ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ። እዚ 88.1 FM ኣብ ሃሊፋክስ ከተማ ካናዳ ዝርከብ ድምፂ ኤርትራ እዩ። ደው ተበለ ጽላል ተወደቐ ቁሪ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። This is 88.1 FM CKDU, Voice of Eritrea, based in Dalhousie University, Halifax, Canada. ክቡራን ሰማዕትና፣ ከመይ ትቕንዩ? ብመጀመርያ ብዝሓለፈ ሰንበት ዘጋጠመና ቴክኒካዊ ጸገም፣ ስቶርም መጺኡ ስለ ዝነበረ፣ ጠቕላላ እቲ ፓወር ጠፊኡ ስለ ዝነበረ እዩ ምስማዕ ስኢና ዝነበርና። ሎሚ ግን ኣዕርዮሞ ኣለዉ፣ እቲ ክንቅጽል ኢና። እቶም ትሰምዑ ዝነበርኩም ሽዑ እሞ ሕቶን ርእይቶን ክትኣትዉ ዘይከኣልኩም፣ ስፍሕ ዝበለ ግዜ ክንህብ ኢና። ሕቶኹምን ርእይቶኹምን ኣሕጽር ኣቢልኩም ክትህቡ። ናይ ሎሚ ምሸት ጋሻና ኣብ 2022 ንኻልኣይ ግዜ ነቕርቦ ዘለና ሓርበኛ ገዲም ተጋዳላይ ናይ ተጋድሎ ሓርነት ዝነበረ እዩ። ንሱ ኸኣ ከማል ኢብራሂም ይበሃል። ተመክሮ ናይ ሓው ከማል ነዊሕን ሰፊሕን ከም ባሕሪ ውቅያኖስ ስለ ዝኾነ፣ ኣብ ዝሓለፈ ትሽዓተ ግዜ ምሳና ዝገበሮ ቃለ መጠይቕ ኣብ ስኒትና.com ኣቲኹም ክትውከሱ ትኽእሉ ኢኹም። ክቡራን ሰማዕቲ፣ እምበኣር ከምቲ ልሙድ ንጋሻና ኣኽቢርኩም ሕቶታትኩም ካብቲ ንዛረቦ ዘለና ወጻኢ ዘይኮነ፣ ኣብቲ ንዛረቦ ዘለና ኣተኲርኩም ርእይቶ እንተኾነ ከምኡ እንተሃብኩም ዝበለጸ እዩ፣ ጽቡቕ ክንሰማማዕ ንኽእል ማለት እዩ። ሓው ከማል፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ፣ እንቋዕ ደሓን ጸናሕኩም ኩልኹም። እግሪ መንገዲ ኣብዚ ከረሳዕኩ ክሓልፍ ዘለኹኒ፣ ስኒትና.com ከም ምሳና ተሓባባሪ መጠን፣ ልዕለይ እምበር ትሕተይ ከም ዘይሰርሕ፣ ንድምፂ ኤርትራ ከዕቢ ብዙሕ ሕርድግ ዝብል ተቓላሳይ ምዃኑ ክትፈልጡለይ ይደሊ። ሓው ከማል፣ ብኣሞይ ብዙሕ ቦታታት ተንኪፍና ሓሊፍና ነይርና። ሓደ ሓደ ነገራት ከኣ ክሰፍሕ ዘለዎ ነይርዎ፣ ግን ብሰዓት ምኽንያት ክንገብሮ ኣይከኣልናን። ሓው ከማል፣ ኣብ መንጎ ፌደራል መንግስትን ኢትዮጵያ ማለት ዝግበር ዘሎ ምስ ትግራይ ዘሎ ኲናት ጠጠው ኣይበለን ዘሎ ክሳብ ለይተሎም። ብናትካ ርእይቶ እዚ ኲናት እዚ ጠጠው ዝብል ዶ ይመስለካ? ኣውንታዊ እንተ ደኣ ኮይኑ መልስኻ ብኸመይ? ሕራይ፣ የቐንየለይ ናዝ። ሰላምታይ ንኹሎም ሰማዕቲ፣ ኣብ ልዕሊ ኩሉ ከኣ ንዮሃንስ ጸጋይ ዘለኒ ሰላምታን ኣኽብሮትን የቕርብ። ከምቲ ቀዲመ ዝበልክዎ፣ እዚ ጉዳይ እዚ ዓሚቑን ሰፊሕን ስለ ዝኾነ፣ ናይ ኩላትና ተሳትፎ ብዕምቆት ከመይ ጌርና ርኢና ክንግምግሞ ከም ዘለና፣ እቲ ሓድሽ ወለዶ ንብሎ ወይ ነዚ ዘይፈልጥ ድማ ክላለ ምእንቲ ኢልና ኢና ነዕምቖ ዘለና። ሕጂ እቲ ኣቕሪብካዮ ዘለኻ ሕቶ፣ እቲ ፌደራልን ክልል ትግራይ ናብ ሰላም መጽእ ዶ መስለካ ድያ እታ ሕቶ? እወ፣ እቲ ውግእ ቀጺሉ ዘሎ ጠጠው ክብል ይኽእል ዶ ይመስለካ? Which it means ናይ ሰላም ክገብሩ ይኽእሉ ይኾኑ። ኣይኮኑን። ገና ኣብቲ ካልእ ሕቶታት ክንመጽእ ኢና። እቲ ኲናት ግን ብኸመይ ጠጠው ክብል ዘለዎ መስለካ እዩ ዝብለኒ። እዚ ኲናት እዚ መንቀሊ ናቱ እንድሕር ርኢኻ ብቐሊሉ ብሰላም ክዓርፍ ኢልካ ትግምግሞ ኣይኮነን። ኣነ ከምኡ እየ ዝግምግም። ስለምንታይ እንተልካ ካብቲ ናይቲ ፌደራል መንግስቲ ኢትዮጵያ ወፃኢ ዝኾነ ኩነታት እቲ ኲናት ተኻይዱ፣ ወፃኢ ካብ ክልል ትግራይ እውን ኮይኑ ተኻይዱ ኣሎ። ብሳልሳይ ወገን ኣብዚ ጉዳይ እዚ ኢደ ምትእትታው ናይ ምዕራባውያን ኣሎ ወይ ናይ ኣሜሪካ ኣሎ። ስለዚ እቶም ምዕራባውያን ከዓ እቲ ንዖም ዝግድስ እዮም ዝደልዩ። ስለዚ እተን ፌደራልን ክልልን ብዘይተፀንሐ ወይ ከርብሐን ብዘይክእል ጥቕመን ክሕልወለን ከም ዘይክእል ተሃንዲደን ናብ ኲናት ስለ ዝኣተዋ፣ እሞ እዚ ኲናት እዚ ብዙሕ ህልቂት ናይ ሰባት፣ ብዙሕ ናይ ንብረት ዕንወት፣ ብዙሕ ናይ ሞራል ጉድኣትን ኣብ ውሽጢ ኢትዮጵያ ፈጢሩ ስለ ዘሎ ብቐሊሉ ክዓርፍ ኢልካ ኣይትግምቶን ኢኻ። ምናልባሽ እንተ ደኣ እቲ ፌደራልን እቲ ክልልን ነቲ ውፅኢት ናይቲ ኹናትን ዕንወትን ሪኦም ኣብ ሰላም ክንመፅእ ኢና ዝብሉ እንድሕር ኮይኖም ብዙሕ ሕድገታት ክገድፉ ኣለዎም። እቲ ክሳራታት ናብ መን እዩ ክግምገም? ህይወት ጠፊኡ ዘሎ ናብ መን እዩ ክግምገም? መን እዩ ሓላፍነቱ ክወስድ እዚ ኩሉ? ስለዚ እዚ ንባዕለን ወላ ክልል ይኹን ወላ እቲ ፌደራል ካብ ዓቕሙ ንላዕሊ ስለ ዝኾኖ ብቕልል ዝበለ መንገዲ ኣብ ሰላም ክኣትዉ ይኽእሉ እዮም ኢልካ ትግምቶ የለን። እቲ ሕጂ ዝያዳ ዘፍርሕ ዘሎ እንታይ እዩ? ናይ ኢትዮጵያ ኩነታት ካብቲ ዝሓለፈስ እዚ ብሕጂ ዝመጽእ ዘሎ ይገድድ ይኸውን ኢልካ ክትግምግም ትኽእል ኢኻ። ምኽንያቱ ናይ በዓል ጂፍሪ ፌልድማን ምትእትታዋት ርኢናዮ። መዓልቲ መዓልቲ ንኣዲስ ኣበባ ምምልላስ ርኢናዮ። ስለዚ እዚኦም ከዓ ናቶም መደባት እዮም ዝሰርዑ ነይሮም። ፀገሞም ከዓ ኣይኮነን፣ ወላ ከም ዩጎዝላቪያ ኢትዮጵያ ፋሕ ተበለት። ንሶም እግሪ መርገፂ ኣብዚ ቦታ ዝደልዩ ኣለዉ። ካልኣይ፣ እቲ ኢትዮጵያ ምስ ቻይና ዘለዋ ርክባት ከዓ ንዕኡ ከዓ ቁሩብ ከናእስዎ ወይ ከዳኽምዎ ደልዩ ኣለዉ። ሕጂ በዚ ክትሪኦ እንከለኻ ብጣዕሚ ግዙፍ ዝኾነ ፕሮግራማት እዩ ዝኸይድ። እዚ ከዓ ንክልልን ንፌደራልን ካብ ዓቕሞም ንላዕሊ ኮኖም እዩ። ስለዚ ብሕፅር ዝበለ ብቐሊል ኣብ ሰላም ዝኣቱ ጉዳይ ኣይኮነን። ብዝያዳ እኳ ሕጂ እንዳፍርሀ ዝኸይድ ዘሎ እዩ። ግን እንተ ደኣ ኣብ ሰላም ክኣትዉ ዝኽእሉ ኮይኖም ሲ ንሕና ሰላም ኢና ንምነ። ከም ኤርትራውያን መጠን ሰላም ኢና ንምነ። ግን በቲ ክገልፆ ዝፀናሕኩ ኩነታት ሲ ብጣዕሚ ሰራውር ዝሰደደ ምትእትታዋት ዘለዎ ናይ ሓያላት ሃገራት፣ እዚ እንተደይፈፂምካ እኮ እዩ ዝበሃል ዘሎ ሕጂ ኣብዚ። ወላ ነዞም እሱራት ክፈትሕ ከሎ እኮ ተገዲዱ እዩ ፈቲሕዎም። ብድልየቱ ኣይኮነን ፈቲሕዎም። እምበር ሓንሳብ ሲ ሽብርተኛታት እዮም ኢሉ እኮ ለጢፉሎም እዩ። ቴሮሪስት እዮም ኢሉ ነይሩ። እቲ ቤት ፍርዲ ግቡእ መስርሑ ከይወሰደ እኮ እዩ ዝወፅእ ዘሎ። ውሳኔ ቤት ፍርዲ እኮ የለን። በዓል ስብሓት ነጋ እኮ ቆረፅትን ፈለጥትን ኩሉ ፈፀምቲ ናይ ወያነ ዝነበሩ እኮ እዮም ሕጂ ቦሎኽ ኢሎም ዝወፅኡ ዘለዉ። ስለዚ እዚኦም ከ ብሕጂ እንታይ ክገብሩ እዮም? ንወያነ ከተስኡ ክደልዩ ድዮም? ወይ ንዕኦም ሒዙ ድዩ ምስ ወያነ ሰላም ክገብር ዝደሊ? ብጣዕሚ ነዊሕ ጣጣ ዘለዎ እዩ። ብኣይን ብኣኻን ዝውዳእ ከማን ኣይኮነን። ግን እስኪ እዞም ሰማዕቲ ኣትዮም ከመይ ከም እንሪኦ ብሓፋሽ ክንሪኦ፣ ብሓንሳብ ውፅኢቱ ከመይ ከም ዝኸውን ክንሪኦ ተስፋ ይገብር። ግርም። ሰማዕትና ዋላ ኣብ መንጎ እንዳተዘራብኩም ተኣቲኹም ክንቅበለኩም ኢና። ገለ ገለ ምሁራን ከም ዝኽትሎ ዝጸናሕካ ነዚ ኲናት ናይ ትግራይን ናይ ኢትዮጵያን መጨረሽኡ ብዙሕ መንእሰያትን ብዙሕ ዓበይትን ብዙሕ ንብረትን ኣጥፊኡ መዛዘሚኡ ኣብ ኤርትራ እዩ ዝኸውን እቲ ኲናት ትብሉ ኣለዉ። እዚ እንተ ደኣ ሓቂ ኮይኑ ኤርትራውያን ብሓበራ እቲ ኲናት ኣብ ሃገርና ንኸይኣቱ ከሎ ብገና እንታይ ዓይነት ምቅርራብ ዘድልየና ይመስለካ? ንሕና ከም ኤርትራውያን መጠን እታ ንፈትዋን ክብርቲ ሃገርናን ኣብ ሓደ ናይ ዓለም ወሳኒ ዝኾነ ስትራቴጂካዊ ቦታ ስለ ዘላ፣ ካብ ኣርባዕታት ጀሚርካ፣ ካብ መግዛእቲ ጥልያን ጀሚርካ ኸኣ እንታይ ንምርካብ ኣብኡ ጓዩ ከም ዝነበሩ፣ ብድሕሪኡ እውን ኣሜሪካ ኣብኡ እንታይ ጥቕምታት ነይርዋ፣ በይዝስ ኣብ ኣስመራ ገይራ፣ እቲ ዝሓሸ ቦታ ናይ ስትራቴጂ ኮይኑ ረኺቦሞ፣ ሕጂ ኸኣ ናይ ቀይሕ፣ ካብ ህንድያዊ ውቅያኖስ ናብ ቀይሕ ባሕሪ ዘእቱ ጸቢብ ናይ ባበል መንደብ ንምቁጽጻር ይኣትዉ ኣለዉ። ስለዚ እዚ እንተ ደኣ ርኢኻዮ፣ ብወገን ትግራይ፣ ብወገን ኢትዮጵያ፣ ብወገን እተን ሓያላት ኩሉ ንዓና ኣብ ስግኣት እዩ ዘእትወና ንኤርትራውያን። ካብዚ ኩሉ ስግኣታት ግን እቲ ክንፈትሖ ንኽእል ክንወስድ ኣለና። እቲ ካብ ዓቕምኻ ንላዕሊ ዝኾነ ዓበይቲ ጉዳያት ምናልባሽ ብኮምፕሮማይዝ ትፈትሖ ትኽእል ኢኻ። ግን ካብዚ ጎበጣታት እዚ ከመይ ክንድሕን ንኽእል? ቀዳማይ ነገር ሓድነትና ክድልድል ኣሎ። ብውሽጥን ብወጻእን ዘሎ ህዝቢ ኤርትራ፣ ወላ እውን እቲ ስርዓት ዲክታቶርያዊ እዩ ንበሎ፣ ነዛ ሃገር እዚኣ ክግበረላ ዝኽእል ምክልኻል ብዓቕምና ዝፈቕዶ ፖለቲካዊ ይኹን፣ ቁጠባዊ ይኹን፣ ሰብኣዊ ይኹን ክኽፈሎ ዝግባእ ንምኽፋል ክዳሎ ኣለዎ። ወይ ንኤርትራ ስቕ ኢልካ ክትውረር ከላ ምርኣያ ማለት እዩ። ካብዘን ክልተ ሓንቲ ምርጫ እያ ዘላትና። ስለዚ ብታሪኻዊ ኣመጻጽኣና ካብ ምድረ ግእዝ ጀሚርካ ክሳብ ኤርትራ ዝተባህለትሉ፣ ክሳብ ናጽነት ዝወጸትሉ፣ ክንደይ ህይወት ናይ ህዝቢ ኤርትራ ተኸፊሉ ስለ ዘሎ፣ ነዚታት ኣብ ግምት ብምእታው፣ ወይ እዚ ታሪኻዊ ውርሻና ምዃኑ ፈሊጥና፣ ሓባራዊ ምክልኻል ነዚ ሃገር እዚ ክንገብረሉ ይግብኣና። ምኽንያቱ፣ ኣብቲ ዝሓለፈ ግዜ ብዓሚቕ ዘይኮነ ብቕልል ዝበለ መንገዲ ገሊጽና ኔርና፣ ተጻብኦታት ናይ ኢትዮጵያን ናይ ኤርትራ፣ ናይ ኢትዮጵያን ናይ ትግራይን ኣብ ርእሲ ኤርትራ። እዚ ነዊሕ ዓመታት ዝገበረ እዩ፣ ኣማኢት ዓመታት ዝወሰደ እዩ። ሕጂ እውን ከምቲ ንዛረቦ ዘለና ብፖለቲካ ሸነኽ፣ ብታሪኻዊ ሸነኻት እንዳተዛረብና እዩ ዝዓሙቕ ዘሎ እቲ ነገር። ስለዚ ካብ ወራር ኣይተዕርፍን ኢኻ። ምኽንያቱ ኣብቲ ዝሓለፈ ግዜ ብሕልፍ ሕልፍ ኢልና ወራራት ናይ በዓል ሚካኤል ስሑል፣ ደግያት ፋንታ፣ ደግያት ገብረስላሰ በዓሎም፣ ራእሲ ውቤ፣ ራእሲ ኣሉላ፣ ህወሓት፣ ምሁራት፣ ኣኽረርቲ ተጋሩ፣ ኩሉ እዚታት ናይ ኤርትራ ንምውራር ዝግበር እዩ። ዋላ ኣብዚ ከማን ሕጂ ክጥቀስ ዘለዎ ክልተ ኣገዳሲ ነጥብታት እኮ ኣሎ እዩ። ህዝቢ ኤርትራ እንታይ ምስ ደፍኦ እዩ ምስ ጥልያን ክዕስከር ዝተገደደ እንድሕር ኢልካ ኣብ ታሪኽ ርኢኻዮ እኮ ሓደ ስእነት ኣሎ። ካልኣይ ድማ እዚ ሄሮይዝም ዝበሃል ኣሎ። ማለት ዕድሜኻ ንእሽተይ ስለ ዝኾንካስ ናይ ጉብዝናን ናይ ጉልበትን ስለ ዝስምዓካ ብረት ክትጸውር ትኽእል ኢኻ። ሳልሳይ ግን እቲ ወራር ብትግራይ ዝመጽእ ዝነበረ ንምክልኻል ብረት ክዓጥቕ ኢሉ ዝዓጠቖ እዩ። ስለዚ እዚ ኩነታት እዚ ብጣዕሚ ከቢድ እዩ። ግን እታ ሓንቲ ከስምረላ ዝግብኣና ኣነ እንታይ እዩ፣ ኤርትራውያን ኩልና ብሓደ ኮይንና ፈተውትና ሒዝና ሓገዝትና ሒዝና ነዛ ሃገር እዚኣ ምክልኻል ናይ ምግባር ክንበቅዕ ኣለና ይብል። Thank you። እዚ ኲናት ከም ትሪኦ ዘለኻ ኣብ ሰለስተ ህዝብን ኣብ ክልተ ሃገርን እዩ ዝፍጸም ዘሎ። ከም ሓሊፍካ ጠቐስካዮ፣ ኣብዚ ቀረባ እዋን ኢትዮጵያ ነቶም ኩሎም ናይ ፖለቲካ እስረኛታት ፈቲሕዎም። ከምኡ እውን ምስ ወያነ ውሽጢ ውሽጢ ኤርትራ ዘይብሉ ናይ ዕርቂ ዘተ ይገብር ኣሎ። ኤርትራ ዘይተሓወሰቶ ንትግራይን ኢትዮጵያን ዘላቒ ሰላም ዝፈጥር ዶ ይመስለካ? እዚ ኲናት እዚ ዝካየድ ዘሎ ከምቲ ዝገለጽካዮ ኣብ ሰለስቲኤን እዩ። ወላ ናትና ናይ ኤርትራ ምትእትታው ከምቲ ዝሓለፈ ግዜ ዝገለጽክዎ ብሙሉእ እንተንኡ ኤርትራዊ እዩ። ከም ኤርትራዊ ክንቅበሎ ኣለና፣ ከም ኤርትራውያን ክንኣምነሉ ኣለና። ግን ኤርትራዊ እዩ። እቲ ሓንቲ ዝብልናዮ እንታይ እዩ፣ ቦትኡ ምሊሱ ጠጠው ስለ ዘይበለ ደኣ ኣብቲ ውሽጥታት ኣትዩ፣ ኣብ ጉዳይ ናይ ኢትዮጵያ ኣትዩ ኢና ኢልና እምበሪ፣ እቲ ካልእ ኩሉ ከምቲ ዘለዎ ብምሉኡ ማለት ቅቡል እዩ። ሕጂ ከምቲ ክትብሎ ዝጸናሕካ እቲ ናይ ኢትዮጵያ ፕራይም ሚኒስተር ሲ ብሕቡእ ሕቡእ ወይ ብታሕቲ ታሕቲ ምስ ትግራይ ይዛረብ ነይሩ። በቲ ከዓ ኩናት ይገብር ነይሩ። መዓት ሰራዊት፣ መዓት ግብረ ሃይል ዶ፣ መዓት ክፍለ ጦራት እኳ እዩ ትግራይ ወሪሩ። ወያነ ከዓ ብኣንጻሩ ክሳብ ደቂ 12 ዓመት፣ ደቂ 13 ዓመት እንዳምፀአ እኳ እዩ ኣብ ኩናት ኣእትይዎም። ስለዚ እዚ ከቢድ ኩናት እዚ ኣብ መንጎ ክልቲኦም ከይዱ፣ ንሕና ድማ ኣቲናዮ ከም ሰለስተ። ሕጂ ክቕየር ትሪኦ ኢኻ። ንምሳሌ ናይ ኣሜሪካ ድፍኢት ብምግባር፣ እዚ ፌደራል መንግስቲ ምስ ክልል ትግራይ ብታሕቲ ታሕቲ ዝገብሮ ዝነበረ ርክክብ ከይዶም ከይዶም ግርጭታቶም ክፈትሑ ክእሉ ድዮም? ክፈትሑ ክእሉ ኮኑ፣ ግን ንኤርትራ ስቲል ሓደገኛ እዩ። ወላ ሕጂ ከማን ርኢናዮ ኣለና። እቲ መንግስቲ ነቶም ዝበልካዮም እሱራት፣ ሽዱሽተ ናይ ክልል ትግራይ ወይ ናይ ወያነ፣ ሓደ እቲ እስክንድር ደስታ ናይ ባልደራስ፣ እቲ ጀዋር መሓመድን በቀለ ጋርባን ዝበሃሉ ኣለዉ። ካብቲኦም ከዓ ስብሓት ነጋ ኣሎ፣ ተዘሞ ኣሎ፣ ቅዱሳን ነጋ ኣላ፣ ኣባይ ወልዱ ኣሎ። ኩሎም 16 እዚኦም ፈቲሕዎም ኣሎ ብቅድሚ ኩነት። ስለዚ እዚኦም ከይዶም ከይዶም ገለ ጥምረታት ክፈጥሩ ይኽእሉ እንድሕር ኮይኖም፣ እቲ ዝተገብረ ሓደጋ ምስ ዝተገብረ ኩናትን ከዓ መን ክስከሞ ከም ዘለዎ ከምፅዎ ኣለዎም። ስለዚ ከይዶም ከይዶም ኣትሊስት ከምቲ ኤርትራ ኣትያቶ ዝነበረት ናታ ግደ ኣብቲ ኩናት ተፈሊጡ ከማን ኣካል ናይቲ ኩናት ስለ ዝነበረት ከም ሳልሰይቲ ኣብቲ ናይ ሰላም ከዓ ኣትያ እንተትኸውን ወይ ዘእትውዋ እንተኮይኖም፣ ማለት ዝሓሸ ይኸውን። እቲ ውግእ ጠጠው ክብል ይኽእል እዩ። ወይ ገለ ፍታሓት ክረኽቡሉ ይኽእሉ እዮም ሓንሳብ ኮፍ ተኢሎም። እወ። ከምዚ ንኤርትራ ብጎኒ ገዲፍካ ንበይንኻ ክትገብሮ ምኽኣል ግን ዋላ ምስ ኤርትራ እውን ኣብ ግርጭት ከእትዎም እዩ። ኣብኣ ዘላታ ኩነታት ተስግእ። መንግስቲ ኤርትራ ከዓ ነዚ ስቕ ኢሉ ይሪኦን እዩ። ሕጂ እቲ ናይ ኣምሓራ ክልል ናይ ወልቃይት ዘሎ፣ እቲ ካልእ ብወሎ ወገናት ዘሎ ኩሉ ነቲ ምፍታሕ ናይዞም እሱራት እዚኣቶም ጥራሕ ዘይኮነ፣ እቲ ብታሕቲ ታሕቲ ዝኸይድ ዘሎ ጉዳያት ብብሩህ ስለ ዝፈለጦ ኣንጻር ፌደራል መንግስቲ እዩ ዝምክት ዘሎ። ሕጂ እቲ ፌደራል መንግስቲ እውን ከምቲ ዝበሃል ዘሎ ብረቶም ንኸውርዶም መደብ ኣለዎ ይበሃል። ስለዚ እዞም ሰባት እዚኣቶም ከዓ ሕጂ ኣንጻር እቲ ፌደራል ክዓጥቁ ስለ ዝኾኑ መንግስቲ ኤርትራ እውን ሽፍት ክገብር ይኽእል ይኸውን ምስ ክልል ኣምሓራ፣ ምስ ክልል ናይ ዓፋር፣ ምስ ገለ እቲ ምስ ኢትዮጵያ ዝነበረ ሽፍት ገይሩ ምስዚኦም ሓድነቱ ክገብር ይኽእል ይኸውን እዩ። ኩነታት ዝግድደካ እዩ። ወይ ስለዚ ንሃገር እቲ ዝኸይድ ዘሎ እንተ ብላዕሊ እንተ ብትሕቲ ጣውላ ዝኸይድ ዘሎ ናይ ሰላም ምዝራባት ኢትዮጵያን ወያነ ወይ ክልል ትግራይ በሎ፣ ብዙሕ ዝዕወት ኣይመስለንን። ብፍላይ ንኤርትራ ኣዋሲኑ ስለ ዘሎ እዩ። ፈትዮም ኣይፈትዮምስ ንኤርትራ ክእትውዋ ነይርዎም። ስለዚ እትውዋ እቲ ኩናት ስሉሳዊ ስለ ዝነበረ እቲ ዝመጽእ ፍታሕ ከዓ ስሉሳዊ ክኸውን ኣለዎ። ስለ ዘይኮነ ግን ኣነ ብዙሕ ዝቐንዖም ኣይመስለንን። ምስ ኤርትራ ከዓ ኣብ ዝገደደ ኩነታት ክኣትዉ እዮም። እወ፣ ገለገለ ሰባት ከም ዝብልዎ ዓብዪ ክሒዱ እዮም ዝብሉ ዘለዉ፣ ንኤርትራ ክሒድዋ። ብዚ ናይ ሰላም ዕርቂ ክንዛረብ ከለና ከምዚ እንተ ደኣ ኮይኑ፣ ከምቲ ኣቐዲምና ዝበልናዮ፣ ባድመ ከም ናቶም እዮም ዝሓስብዎ ኩሉ ግዜ፣ ዋላ ዕርቂ ምስ ገበሩ መንገዲ ናይ ባሕሪ እውን ከድልዮም እዩ። እዚ ኩሉ ኩነታት ጀሚርካ እቲ ኩናት ኣብ ኤርትራ ከይፍጸም የስግእ እዩ። እንተተፈጺሙ ብዙሕ ኣዕናውን ኣፍራስን ከም ዝኸውን ካብ ዓይኒ ኩሉ ዝረሓቐ ኣይኮነን። ኣይግበሮ። እቲ ኩናት እንተ ደኣ ኣብ ኤርትራ ኣትዩ፣ ንሳቶም ክልቲኦም ተዓሪቖም፣ እንታይ ትርኢት ንርኢ መስለካ? እንታይ ፍታሕ ዝርከቦ መስለካ? ወል፣ ናይ ኩናት ውፅኢት ፍሉጥ እንዲ ማለት፣ እንተ ደኣ ጉዳዮም ፈቲሖም ናብ ኤርትራ ከተኩሩ ኮይኑ፣ ከምቲ ዝበልካ ቀዳማይ ነገር እቲ ፕራይም ሚኒስተር ኣብይ ካብ ቀደሙ እንዳታለለ ክሰርሕ ዝጸንሐ እዩ። ጸገም የብሉን። እሱ ዝደልዮ ገብር፣ ህዝቢ ዝደልዮ ድማ ዝዛረብ። ሕጂ ወላ ኣብዚ ሓፂር ግዜ እንተሪኢኻሲ ጀነራላት ሳብ ኩናት ዝፈሸሉ እዮም። በዓል ብርሃኑ ጁላ ማርሻል ዝበሃል ማዕርግ ሂብዎ ኣሎ። መዓት ኮርዶን ገመታት ገይሩ ዝሰኣል ኣለዎ ብርሃኑ ጁላ። ድሓር እቶም ኩሎም ሕጂ ማዕርግ ረኺቦም ዘለዉ ዳርጋ 60 ካብ 100 ወይ 70 ካብ 100 ደቂ ኦሮሞ እዮም። ኦኬ። ስለዚ እቲ ዝነበረ ክስታት ቀደም፣ ኢህኣድግ ማለት፣ ትግራይ ዝዓብለሎ ሕራይ። ትግራይ ዝዓብለሎ መንግስቲ ከሎ ብኢትዮጵያ ኩሉ እቶም ተጋሩ ሒዞሞ ወይ ወያነ ሒዞሞ ንብሎ ዝነበርና ስጋ 102 ዝኾኑ ጀነራላት ዝነበርዎም ሕጂ እንዳተተክአ ነዞም ኦሮሞ ኸይድ ኣሎ። ኦኬ። እዚ እንታይ ንምግባር እዩ? ንምንታይ ይድለ ኣሎ እዚ ኣሰራርሓ እዚ? በቲ ኣብ ታሕቲ ታሕቲ ምስ ወያነ ይራኸብ፣ በዚ ከዓ ምስ ኣሜሪካ ይራኸብ። ዋ፣ በዓል ባይደን እኮ ንጄፍሪ ፌልትማን ክልእክዎ ከለዉ እኮ ተለኣኻይ እኮ እዚ ግበር በሎ፣ እዚ ፈፅም በሎ ጥራሕ እዩ እኮ ዘሎ። ያ። በዓል ጄፍሪ ፌልትማን ከዓ ሓያላት ብሮከርስ ኣይኮኑን። ሓያላት ናይ ፖለቲካ ብሮከርስ ኣይኮኑን። ቅድሚ ሕጂ ብኣሜሪካ ተራእዮም እኳ እዮም። በዓል ዶክተር ጎናሪ ያሪ ተራእዮም፣ በዓል ዴኒስ ሮስ ተራእዮም፣ በዓል ሪቻርድ ሆልብሩክ ተራእዮም። ኣብ ስቴት ዲፓርትመንት እንተኮይኑ ከዓ በዓል ማድሊን ኦልብራይት ተራእየን፣ በዓል ጆን ኬሪ ተራእዮም፣ በዓል ዋረን ክሪስቶፈር ተራእዮም እኳ እዮም። እዚኦም ግን ከምኦም ኣይኮኑን፣ ተለኣኽቲ እዮም። በዓል ጄፍሪ ፌልትማን ወላ ኣንቶኒዮ ብሊንኪን ከማን ብቑዕ ከም ዘይኮነ ኣብ ስቴት ሴክሬታሪ ኦፍ ስቴት ኣብ ናይ ሴነት ፍሎር ተቃዊሞሞ ነይሮም እዮም። ግን ጥቕምታት ስለ ዘለዎም ሕጂ እውን ኢትዮጵያ ብኢኮኖሚ እውን ትወድቕ ስለ ዘላ እሱ እውን ካብኣ ክወፅእ ደሊ ስለ ዘሎ ካብታ ናይ ውድቀቱ ስልጣኑ ግን ክቕፅል ደሊ ስለ ዘሎ ምምስሳል ምስ ኣሜሪካ ገይሩ ኸይድ ኣሎ። ግን እዚ ኩሉ እዚ ከምቲ ዝበልካዮ ንዓና ሓደገኛ እዩ። ኣንጻርና ክምክትሉ ዝኽእሉ መንገዲ ክመፅእ ይኽእል እዩ። ምክንያቱ ሕማሞም ቀይሕ ባሕሪ ጥራሕ እዩ። እወ፣ ስለዚ ምወፀ ኢና እሱ መሊስና። ኣይኹን እምበር እንተ ደኣ ኮይኑ ንሕና ብዙሕ ኩናትን ብዙሕ ዕንወትን ክወርደና ይኽእል እዩ። ሞሪንጋ ኣቻንጎ እትበሃል ማዕርጋ እንታይ ከም ዝኾነ ኣይፈልጥ እየ። ናይ UN ነቲ ክሲ ኣብ ልዕሊ ኤርትራ ወዲዩ ዝነበረ ኤርትራውያን ኣብ ልዕሊ ትግራይ ጄኖሳይድ ፈጺሞም ዝብል ዝነበረ እኹል መረጋገጺ ስለ ዘየሎ ነጺጋቶ። ብዛዕባ እዚ ርእይቶኻ እንታይ ይመስለካ? ወል፣ ጽቡቕ ኣለኻ፣ ግን ኤግዛክትሊ እቲ ናታ ፖዚሽን ኣይፈለጥናያን። ሞሪንግ ኣቻንጌ ግን ኣብ UN ዓቢ ቦታ ዘለዋ እዩ። ስለዚ ኣብ UN ከዓ ንኩለን ደየማልእ ንገለ ሃገራት ኤውሮጳ፣ ንኣሜሪካ፣ ነተን ከም ግሩፕ ክሰማምዓ ዝኽእላ ገለ ኣኼባታት ተኻይዱ። ንሳ ከዓ መሪሓቶ እዛ ሞሪንግ ኣቻንጌ ትበሃል ጓል ኬንያ፣ ንሳ ክትመርሖ እዩ ተገይሩ። እዚታት እንታይ እዩ ነይሩ? እቲ ኩሉ ጸብጻባት ኣብ ትግራይ ተፈጺሙ ጄኖሳይድ ዝበሃል ንዑይታት እዮም ዘቕርቡ ነይሮም። ምእንቲ ኣብ ኢትዮጵያ ይኹን ኣብ ኤርትራ ሳክሽንስ ምእንቲ ክገብሩ፣ ዕቀባታት ምእንቲ ክገብሩ ኢሎም ኣዳልዮም ዝገበርዎ እዩ። ነዚ ከዓ እቲ ናይ UN ሴክሬታሪ ዋና ጸሓፊ ዘሎ ኣንቶኒዮ ጉቴረስ ጽቡቕ ገይሩ ዘዳለዎ እዩ። እዚ ብዘይ ጥርጥር ምዕራባውያን ኣሜሪካን ዘፍቅሩ ምዃኑ ትርድኦ ኢኻ። እቲ እዚ ዘሕዝን ግን ገለ ተቃወምቲ ውድባት ኢና በሃልቲ ካብ ኤርትራውያን ብዙሕ ክስታት ጽሒፈን ንባይደን ኣቕሪበናሉ። እዚኦም ኣርባዕተ ምንቅስቃሳት ወይ ኣርባዕተ ንብሎም መን እዮም? ዓወት ፀሃየ ካብ ግሎባል እዩ። ግሎባል ይኣክል ዓወት ፀሃየ ኣለዉ። ኣብቲ ተሰማሚዖም ዝፀሓፍዎ ወረቐት ንባይደን ዝኸደ ፌርማታቶም ናይዚኦም ኣሎ። ዓወት ፀሃየ ካብ ይኣክል ግሎባል። ዶክተር ሃብተኣብ ፍስሃ ዝበሃል ካብ ኤሪትሪያን ሪሰርች ኢንስቲትዩት ኣሎ። ሃብተ ሓጎስ ዝበሃል ካብ ኤሪትሪያን ፎከስ ኣሎ። ኢንዲቪጅዋል ኮይኑ ኸዓ እቲ ብዘይኣትዋ መንቃዕ ዘይብሉ ሴንጋል ወልደ ትንሳኤ ኣሎ። እዚ ብ30 ኦክቶበር 30 ጽሒፎም ንባይደን ዝሃብዎ እዩ። እንታይ ይብል እዚ ጽሑፍ እዚ? እቲ ባይደን ኣብ ርእሲ ኢትዮጵያ ክወስዶ ዝደሊ ዘሎ ሳክሽን እቲ ኩሉ ትግራይ ተወሲዱ ዝብልዎ መሰል ምግሃስ ሰብ፣ ዓመፅ፣ ምፅናት ዓሌት ኩሉ ንድግፎ ኢና ይብሉ። እዚ ኣብ ትግራይ ዝፍፀም ዘሎ ግፍዕታት ኣብ ኤርትራ እውን ይፍፀም እዩ ይብሉ። እዚ ከተተግብርዎ ትደልዩ ዘለኹም ሳክሽን እንኮላይ ኣብ ልዕሊ ዲክታቶርያዊ መንግስቲ ኤርትራ ክግበር ኣለዎ ይብሉ። ነቲ ኩሉ ብኣሜሪካ ዝመጽእ ዘሎ ጽማቋት ትሕዝቶ ብዛዕባ ናይዚ ጉዳይ እዚ ብምሉኡ ንድግፎ ኢና ይብሉ ኣብቲ ጽሑፎም። ስለዚ ሲ ኣንጻር እታ ሰበይቲ ዝሃበቶ ውሳነ እዮም ዝዛረቡ ዘለዉ። እወ፣ ገና ብሕጂ ኣኼባ ክኣትዉ እዮም። እዚ ኩሉ ድሕሪ ኣሜሪካ ነዚታት እያ ሒዛ ትኣቱ። ኤርትራ መሰል ዘይትሕሉ ብዲክታቶር ትሳቐ ሃገር እያ ይብሉ። ቅዋም ምሕደራ፣ ፍትሒ፣ ሕጊ፣ ሰልፍታት፣ ነጻ ናይ ማዕከን ምርጫ ዝጎደላ ሃገር እያ ኢሎም ይኸስዋ ኣብቲ ጽሑፋ። ኣብ ትግራይ ዝተፈጸመ ጀኖሳይድ ብኢትዮጵያን ብኤርትራን እዩ ተፈጺሙ ኢሎም ኮንፈርም ገብሩ ጽሑፎም። ኣብ ኢትዮጵያ ውግእ ዝጀመረ ወያነ ከሎ ኢሳያስ ኣፈወርቂ እዩ ጀሚርዎ፣ እዚ ኸኣ ናይ ቀርኒ ኣፍሪቃ ሰላም ንምዝራግ እዩ ይብሉ ጽሑፎም። በዚ መሰረት ከኣ እቲ ውግእ ናብ ሙሉእ ኢትዮጵያ ልሒኹ ይርከብ። ኣብ ምብራቕ ኣፍሪቃ ዲሞክራሲ ምእንቲ ክተኣታቶ ናይ ምዕራባውያን ሃገራት ክኣትዋ ኣለወን ከኣ ይብሉ። ይዕድምወን። ነዘን ደሳቕያና ዘለዋ ሃገራት ይዕድምወን ንኽኣትዋ። ዲሞክራሲ ክሰርሓሎም። ባዕሎም ክሰርሑ ይክእሉን። ከም መዘኻኸሪ ኢሎም ድማ ኣብ መደምደምታ ጽሑፍቶም ዝተገብረ ግህሰታት ኣብ ትግራይ ብሓደ ነጻ መርማሪ ኮሚሽን ክረአ ይብሉ። ሕጂ እንድሕር ኣብ መወዳእታ እዚ ናይ ጀኖሳይድ ክስታት ኤርትራን ኢትዮጵያን ኣብ ትግራይ ዝገበርኦ ብፍልይቲ ሽማግለ ክረአ ኣለዎ ዝብሉ እንድሕር ኮይኖም፣ እቲ ኩሉ ኣቕሪቦሞ ዘለዉ ጸብጻባት ሓሶት እዩ ማለት እዩ። ወ፣ ጽቡቕ ኣለኻ። ሓሶት እዩ። ስለዚ ፋብሪኬትድ እዩ። ያ። ስለዚ እዚ ጉዳይ እዚ ደኣ ንምንታይ ኮይኑ? እዚ ኩሉ ክገብሩ ዝገደዶም ከ እንታይ እዩ? እንታይ መኽሰብን ረብሓን ክረኽቡ? እዚ ኩሉ ክምለስ ዘለዎ እዩ። ኣነ ዝተሳተፍኮ ኣኼባ ነይሩ። ኣቦ ወንበር ይኣክል ሰሜን ኣሜሪካ ልኡል ዘውደ ብዕለት 7 ታሕሳስ ምዕራባዊ ዞን ኮንፈረንስ ኢሉ፣ እዚ 2021 ምዕራባዊ ዞን ኮንፈረንስ ኢሉ ሓደ ቴሌኮንፈረንስ ጌርና ኢና። ርኽክባትና ምስ ወያነ ቀጻሊ ኣሎ እዩ። ኣቦ ወንበር ሰሜን ኣሜሪካ ብዕለት 13/21 ከኣ ምስ ወያነ ብጽምዶ ንምስራሕ ኣብ ርክብ ኣለና ኢሉ መግለጺ ሂቡ። ኣነ ኣብዚ ኣይገደፍክዎምን፣ ሕቶ ሓቲተ እየ። ወላ ንልኡል ዘውደ ይኹን ወላ ነቲ ሓደ ይኹን። ቀዳማይ ነገርሲ እቲ ቅርጻ ናይ ወያነ ዘየለ ደይህሉ ክንሱሲ ምስ መን ኢኹም እቲ ርኽክባት ጀሚርኩሞ ዘለኹም ኢለ። ምስዚ ናይ ኢትዮጵያ ኣምባሳደር ዝነበረ ሕጂ ኣብ ኣሜሪካ ዘሎ ንወያነ ዝውክል ዘሎ ገረዝግሄር ገለ ድዩ ሽሙ? ኣለኹ። ገረዝግሄር ብርሃነ ድዩ ሽሙ? ገረዝግሄር ዘይኮነስ ገለ እዩ ሽሙ። ግን ምስኡ ኢና ነካይድ ዘለና ኢሉ መሊስለይ ንዓይ። ሕጂ ብዚ ክትሪኦ ከለኻ ሲ ነዚኣቶም ሲ ኢንዲቪጁዋልስ፣ ሰብ ዘይወከሎም፣ ህዝቢ ዘይወከሎም፣ ክንዲ ህዝቢ ክዛረቡ ዘይክእሉ፣ ዘድልዮም ጽሒፎም፣ ምእንቲ ምስ ኣሜሪካ ርኽክባት ክገብሩ፣ ደሓር ከኣ ምእንቲ ኣሜሪካ ገለ ዕልዋ እንድሕር ጌራ ኣብ ኤርትራ ምእንቲ ስልጣን ክትቦም እዩ እቲ ቀንዲ። ዋላ ካልኦት ኢንዲቪጁዋልስ እውን ኣለዉ ከምኣቶም ዝሰርሑ፣ ኣብዚ ስቴት ዲፓርትመንት ክኩሑ ዝውዕሉ ኣለዉ። በጃኹም እንዶ ንዓና ከደምትኹም ግበሩና፣ ኣብ ኤርትራ ሓደ ነገር ሰሪሕኩም ሲ ንሕና እቲ ስርዓት ክንሕዘልኩም ዝብል እዩ። ስለዚ እዚ ኣበሃህላ እዚ እውን ካብዚኦም እዩ ዝብገስ። እዞም ኣርባዕተ እዚኣቶም ሕጂ ዝወከሎም የለን፣ ንህዝቢ ዝጠቅም ኣይኮነን፣ ፋብሪኬትድ ዝኾነ ጉዳያት እዮም ዘቕርቡ ዘለዉ። ስለዚ ነቲ ኬዝ ናይ ኤርትራ ከማን ክውክልዎ ኣይክእሉን እዮም። ብሓጺሩ ዘራርብኦም ሲ ዋላ ኣጥፍእዎ እቲ ህዝቢ ግን ንዓና ሃቡና ሌላታ ነገር። በቃ። የሕዝን እዩ። እስከ እዚ ሕጂ ብፅሑፍ ወፂኡ ኣሎ፣ ክትረኽቦ ትኽእሉ ኢኹም ኣብ ገለ ዌብሳይትስ ገለ ወፂኡ ኣሎ። እስከ ቁሩብ ኣብቲ ናይ ሃገርና ጉዳይ ቁሩብ ክንትንክፍ፣ ተንኪፍካ ፀኒሕካ ነርካ ዲሞክራሲያዊ ስርዓት ዝብል። ዲሞክራሲያዊ ስርዓት ሕግን ፍትሕን ኮታ ደለይቱ ኢና። እዞም ኩሎም ተቓለስቲ እውን ሓንቲ ቃሎም ኩሉ ግዜ ንሳ እያ። ኣብቲ ናይ መስርሕ ይፈላልዮም እዩ። ኣብታ ዲሞክራሲን ሕግን ፍትሕን ትብል ግን ኩሎም ኣብኣ ኣለዉ። ደንበ ተቃወምቲ ይኹኑ፣ ደለይቲ ሕግን ፍትሕን ይኹኑ፣ ከም በዓል ይኣክል ምንቅስቃስ ይኹኑ፣ እዚኦም ኩሎም ከም በዓል ንጋባእ ምንቅስቃስ ይኹኑ ዲሞክራሲያውን ፍትሕን ካብ መልሓሶም ኣይትወፅእን እያ። ግን ቅድሚ ናይ ዲሞክራሲያውን ፍትሕን ኢልና ምጭፋር፣ ንሕና ኤርትራውያን ናህና ግደ እንታይ ክንገብር፣ እንታይ ከነማልእ ዘለና ይመስለካ? ወል ቅድሚ እቲ ዲክቴተር ኣብ ኤርትራ ክእለ ኣለዎ ኢልካ ምዝራብ ወይ ክትሰርሕ ምፍታን እኮ ቅድም ናትካ ሓድነትን እምነትን ክህሉ ኣለዎ። ራይ ስርዓት እዚ ክእለ ኣለዎ ኩልና ንሰማማዓሉ ኢና። ብኸመይ ክእለ ኣለዎ ግን ዳርጋ ፋሕፋሕ ዝበለ መንገዲ ኢኻ ትወስድ። ከምዚ ሕጂ እዞም ክንገልፆም ዝፀናሕና ከም ፍታሕ ኢሎም ሓሲቦም እንዲኦም ብጎኒ ክወስድዎ ዝደልዩ ኮሚታት ዝወስድ ኣካል ኣሎ። ጉጅል ኢሉ ናይ በይኑ ኮይኑ ንኤርትራ ዲሞክራሲ ከም ዘምፀላ ወይ ለውጢ ከም ዘምፀላ ኮይኑ ክቐርብ ዝደሊ እውን ኣሎ። ኣብዚ ብዙሓት ነጋዶ ናይ ፖለቲካ ስልጣን ዝደልዩ ኣብ ኤርትራ ከም ዘለዉ ትፈልጦም ኢኻ፣ ወላ ምንቅስቃሳቶም እውን ትሪኦ ኢኻ። እዚ ኩሉ ግን ዘገልግል ኣይኮነን። እቲ ሓንቲ ንዓና ተገልግለና እንታይ እያ? እዚ ስርዓት እዚ ዲክታቶርያዊ እወ ክእለ ኣለዎ እወ። ብኸመይ ኣገባብ እለ እዚኣ ክንሰማማዕ ኣለና። ምርጫታት ክመፅእ ይኽእል ይኸውን። እቲ ዝሓሸ ምርጫ ከዓ ክትወስድ ኣለካ። ግዜ ዝወስድ፣ ዘዳኽም፣ ብዙሕ ኣኼባታት ዘድልዮ፣ ብዙሕ ክትዓት ዘድልዮ ኣይኮነን። ብፅብብ ዝበለ ነዚ ጉዳይ እዚ ርዱእ ኮይኑ ብኸመይ ነቲ ስርዓት ክትትክኦ ትኽእል፣ ከተውድቆ ትኽእል ኣሎ፣ ብድሕሪኡ ከመይ ጌርካ ክትትክኦ ትኽእል። ስለዚ ክንሰማማዕ ዘለና ኣብ ምውዳቑ ሓደ ኣሎ። ኣብ ድሕሪ ምውዳቑ ኸ ብኸመይ ዝኣመሰለ ኣገባባት ክትካእ ይከኣል ኢልካ እውን ዘዛርብ ካልኣይ ነጥቢ ኣሎ። ካልኣይ ነጥቢ ቀዳማይ ዳርጋ ተናኺፍናዮ ነርና። ብኢን ኤግዛይል ጎቨርንመንት ኣቢሉ ወይ ብትራንዚሽናል ኮሚቲ ጌርካ ክሰጋገር ይኽእል እዩ ኢልና ኣለና። ዝበዝሕ ሰብ ርእይትኡ ክበሉ ክእል እዩ፣ ክፅመቁ ክእል እዩ። እቲ ዝሓሸ ኢና እዩ፣ እቲ ዝሓሸ ተወሲዱ ግን ክንስዕቦ ኣለና። ምክንያቱ እዚ ስርዓት እዚ እንድሕር ወዲቑ ብደይ መተካእታ ሃጓፍ ክፍጠር እዩ፣ እቲ ሃገር ሽግር እውን ክፍጠር እዩ። ስለዚ እዚኣ ክትረአ ዘለዋ ነጥቢ እያ። ብዝኾነ ይኹን ኣገባብ እዚ ስርዓት እዚ እንድሕር ተኣልዩ ወይ ወዲቑ ንዕኡ ክትክእ ዝኽእል ኣብቲ ሃገር ከም ግዝያዊ ኮይኑ፣ ከም መሪሕ ኮይኑ፣ ከም ኣሳታፊ ኮይኑ፣ ከም ቅዋም ዘተግብር ኮይኑ፣ ሕግታት ኣውፂኡ ንኩሉ ሰልፍታት ይኹን ንህዝቢ ባይትኡ ቂሙ ምርጫታቱ ገይሩ ኩሉ ንዝኸስርሖ ዝኽእል ሓደ ሕጋዊ ዝኾነ ሰነድ ክድለ እዩ። ቀልጢፍካ ክግበር ዘለዎ ከዓ እዩ። መድሕን ስለ ዝኾነ ከም መድሕን ሓጊጉ ሰነድ ተፃሒፉ ኣብ ህዝቢ በፂሑ ርእይዎ፣ ህዝቢ እውን ርእይቶታት ይህበሉ። ግን እዚ ከም ተቐዲመ ዝበልክዎ ኣብ ሰልፊ ዘየለዉ፣ ኣብ ፖለቲካ ዘየለዉ፣ ጥቕምታት ዘይብሎም ምሁራት ተባዓት ንሃገሮም ዝብጀዉ ክኸውን ኣለዎ እየ ዝብል። ግርም፣ ጽቡቕ ኣተሓሳስባ እዩ። ግን ነዚ ንክንገብር ኩላህና ብሓበራ ዝበልካዮ፣ ይከኣል ዶ ምስልካ? ንሕና ብሓንሳእ ሰሚርናስ ሓደ ነገር ክንገብር ናይ ግድን ዲኸ ኩላህና ክንሰምር? እወ፣ እታ ኩላትና ትብል እንድያ ዘይትርከብ ዘላ። ሕጂ ንዓ እኮ ናይ ኦልተርኔቲቭ ማለት መተካእታ እንደልየላ ዘለና እኮ ንዓ ኢና። ቅድሚ ሕጂ እኮ ሰፊሕ ጉባኤታት እውን ተገይሩ እዩ። ወላ ሕጂ ብናይ ዋዕላ ኣዋሳ ሃገራዊ ዲሞክራሲያዊ ለውጢ ድብል ዝገበረ እቲ ዝሓሸ ኣብቲ ናቱ ፖለቲካል ፕሮግራም ኣቐሚጡ ዘሎ ንሱ እዩ። ንሱ ነዚኣ ነጥቢ ይጠቕሳ እዩ። ብሓደ ግላዊ ዝኾነ ጉጅለ ናይ መሰጋገሪ መንግስቲ ይኹን ወይ መተካእታ ናይቲ ስርዓት ኮይኑ ከም ትራንዚሽናል ኮሚቴ፣ ከም ኣሰጋጋሪት ሽማግለ ኮይኑ ክሰርሕ ዝኽእል ኣብቲ ፖለቲካል ፕሮግራም ናቱ ኣስፊርዎ ኣሎ። እተን ካልኦት ውድባት ድየን ገለ የስፍርኦ እየን፣ ግን ብናተን ተሳትፎ ክህሉ ኣለዎ እየን ዝብላ። ስለዚ እሰን ተተሳቲፈን ከዓ መሊስካ ኣብ ካልእ ሽግራት ምእታው እዩ፣ ቅድሚ ሕጂ እውን ተራእዩ እዩ። ግን እቲ ክንሰማማዓሉ ዘለና ነጥቢ እንታይ እዩ? እቲ ስርዓት ዲክታቶርያዊ ክእለ ኣለዎ፣ ጽቡቕ። ከመይ ይእለ? መተካእትኡ ከ እንታይ ይኸውን? መን ክትክኦ ኣለዎ? ሃጓፍ ምእንቲ ከይርከብ። እዚ ከም ተቐዲመ ዝበልክዎ ንኹላትና ዝምልከት እዩ። እዞም ኣብ ዲያስፖራ ዘለና ኣጽኒዕካ ርኢኻ ክስራሕ ዘለዎ እዩ። ኣብኡ ጥራይ ጠጠው ከይበለ ከዓ ልሒኹ ኣብቲ ዓዲ ክኣቱ ኣለዎ። እቲ ዓዲ ርዱእ እዩ። ጸጥታ ኣሎ፣ ዕፈና ኣሎ፣ ዝኾነ ይኹን ነገራት ኣሎ። ግን እቲ ብደገ ዘሎ ምስቲ ውሽጢ ዘሎ ሓደ መራኸቢ መስመር ወይ ሊንክ ተደይ ፈጢሩ፣ እቲ ኣብ ሃገር ዘሎ ድማ ነቲ ብደገ ዘሎ ዝግበር ምዕብልናታት ኣይርድኦን እዩ። ንስኻ እውን ኣብቲ ዓዲ እንታይ ምዕብልናታት ከም ዘሎ ኣይትርዳእን ኢኻ። ስለዚ ሓንቲ ቻነል መራኸቢት ክትህሉ ኣለዋ። ቨሪ ሴክረት ክትከውን ኣለዋ። እወ፣ ማንም ሰብ ዝፈልጦ፣ ማንም ሰብ ዝሰምዖ፣ ኣብ ሜድያታት ወፂኻ ዝዛረበሉ ጉዳያት ክኸውን የብሉን። እወ፣ ግን ኣትሊስት ገለ ነቲ ብደገ ዝስራሕ ዘሎ ክርዳእ ዝኽእል ኣብቲ ውሽጢ ሃገር ከተጥሪ ክትክእል ኣለካ። በዚ ዓይነት እዚ ተዘይኮነ እዚ ሕራይ ቀጽል፣ ሶሪ። ተዘይኮነ፣ ኦኬ፣ ተዘይኮነ እዚ እቲ ለውጢ ካብ ውሽጢ እዩ ዝመጽእ፣ ዝመጽእ ይረአ የለን። እቲ ውሽጢ ብደገ እዩ ዝመጽእ፣ ብደገ እውን ዝረአ የለን። ብኩራት ናይ ኣሰራርሓ ኣሎ። ስለዚ ብግልጺ ህዝብና ሒዝና ወይ ንህዝብና ገሊጽና ኣብዚ ንጹር ዝኾነ ኣሰራርሓታት ክኣቱ ክኽእል ኣለዎ ህዝቢ ኤርትራ፣ ብከፊሉ ሃገር ዘሎ፣ ኣብ ደገ ዘሎ። ከምዚ ዓይነት እዚ እሞ ነቲ ህዝቢ ተስፋ ክትህቦ፣ እቲ ውሽጢ ሃገር ዘሎ ተስፋ ናይ ክንቀሳቐስ ዕድል ንኽትህቦ፣ ኣብ ስደት ዘለና መሰጋገሪ መንግስቲ እንተቑምና ኦልተርናቲቭ ኮይኑ ዶ ዝስምዓካ? ወል፣ እቲ ትራንዚሽናል ኮሚቴ ወይ መሰጋገሪ ሽማግለ ትብሎ እኮ ኣብ ወፃኢ እንድሕር ኣሎ ከም ልቡ ክሰርሕ ይኽእል እዩ። ከም ልቡ ከዓ ዘገልግልዎ ሰባት ክመርፅ ይኽእል እዩ። ብቓላዕ ክሰርሕ ይኽእል እዩ። ምስ ዝወፃኢ ዘሎ ብኽፉት ክራኸብ ይኽእል እዩ። እዚ ነጥቢ እዚ ከዓ እቲኦም ን30 ዓመት ስርዓት እዚ ከልግስ ኣለዎ ወይ ኣብ ኤርትራ ዲሞክራሲ ክመፅእ ኣለዎ እንዳበሉ ዝቃለሱ እሞ ዕድሜና ዝወዳእና፣ ገሊኦም እውን ማለት ብሞት ተፋንዮም ዘለዉ ሲ፣ እዚ ኩሉ ኤክስፔሪየንስ እዚ ወይ እዚ ተመክሮታት እዚ ምርኣይ እኮ ከገድሰና እዩ። ምክንያቱ ኩሉ ናቶም ኣብ ደገ ዘለና ብከምዚ እንድሕር ተዋሒድናን ጠፊእናን ደኣ እቲ ምትካእ ዝበሃል መስርሕ መን እዩ ክወስዶ? ስለዚ ናይ ግዜ ጉዳይ እዩ፣ ምቅልጣፍ ዘድልዮ ጉዳይ እዩ። ሃገር እውን ክትድሕን ኣለዋ። ካብቲ ኩሉ ንብሎ ዝጸናሕና እውን እቲ ኩሉ ህዝቢ ነዚ ኩነታት እዚ ተረዲኡ ንሃገሩ ከመይ ገይሩ ክከላኸል ከም ዝኽእል ክፈልጥ ክኽእል ኣለዎ። ምናልባት ዳሕራይ ነልዕሎ ንኸውን እምበር፣ ሕጂ ናይ ቻይና ምእታው ዳርጋ ቁሩብ ከተኣማምነካ ዝኽእል እዩ። ክነልዕሎ ኢና ንዕኡ ማለት ንገዛ ርእሱ። ሕጂ ኣብታት እንድሕር መጺና፣ ናይ ቻይና ህላዌ ስለ ዘሎ፣ ህላዌ ናይ ቻይና ከዓ ብምሉእ ክኸውን፣ ፖለቲካሊ ክኸውን እዩ፣ ወታደራዊ ክኸውን እዩ፣ ጸጥታዊ ክኸውን እዩ፣ ኩሉ ክኸውን እዩ። እሞ እዚ ከዓ ንኤርትራ ቁሩብ ካብቲ ናይ ምዕራባውያን ይኹን ወይ ወራራት ጸገማት ንብሎ ካብ ደገ ዝመጸና ሲ ቁሩብ ጎንን ሕቖን ክትኮነና ትኽእል እያ፣ መልቲ ጥቕማ ኢላ። ኦኬ፣ ክንምለሶ ኢና እቲ ናይ ቻይና። ኣብዛ ናይ መንግስቲ ኣብ ስደት እሞ ነተኩር። ብናተይ ኣረኣእያ ናይ ግድን ኣይኮነን ኩላህና ኣብ ሓደ ክንሰምር። ሰሚርና እውን ኣይንፈልጥን ኢና። እቶም 30 ዓመት ኮለል ክብሉ ዝጸንሑ ምንም እኳ ኣይስመሩ ኣይሕበሩ ደኣ እምበር ነዚ ቃልሲ ስጋዕ ኣብዚ ደረጃ ዘብጺሖም ኣለዉ። ናይ ስምረት ጉዳይ ንዓና ይምልከት ማለት እዩ። እሶም ሃገር ኣምጺኦም ንሕና ኸኣ ሓርነት ክነምጽእ ክንቃለስ ኣለና ንብል። ዝኾነ ኮይኑ ግን ኣነ ካብ ውሽጢ እዩ እቲ ሓርነት ዝመጽእ፣ እቲ ቃልሲ ዝጅምር ክብሉ ከለዉ ዋላ እኳ እንተተቐበልክዎ ኣይዓግበሉን እየ። ምኽንያቱ ኣብ ውሽጢ ሃገር ኮይኑ ዝተቓለሰ ወይ ኣብነታዊ ዝኾነ ተግባራት ዝገበረ ስጋዕ ሕጂ ኣይረኣኹን። ከምዚ ካብ ኮነ ናይ መንግስቲ ኣብ ስደት ምቋም ብጣዕሚ ኣድላዪ ኮይኑ ይስምዓኒ። ከምቲ ዝበልካዮ ኣብ ግዳም ዘለና ዓው ኢልና ክንዛረብ፣ ዓው ኢልና ክንጽሕፍ፣ እዚ ኩሉ ቴክኖሎጂ ናይ ዓለም እንዳተጠቐምና ዓው ኢልና ክንሰርሕ ንኽእል ኢና። እቲ ህዝቢ ግን ታንጂብል ዝኾነ ነገር ስለ ዘይረኣየ ስጋዕ ሕጂ ኣስቂጡ እዩ ዘሎ። ድኾን ኸውን እብል ኣነ። ሕጂ ናትካ ርእይቶ ካብ ዝደሊ ሓንቲ ሽዱሽተ ሸውዓተ ይኹን ዋትኤቨር ሰሚርና ዝብሉ ዘለዉ ቅድሚ ኣብ ከምኡ ምብጽሖም ናታቶም ኣጀንዳ፣ ናታቶም ዲሞክራሲያዊ ዓላማ እንታይ ምዃኑ ህዝቢ መጀመርያ ክኣምኖ ኣለዎ እብል። ህዝቢ ተደኣሚንዎ ጥራይ እዮም እዚኦም ኣብ መንግስቲ ምቋም ይኹን ኣብ ካልእ ጉዳይ ክገብሩ ዝኽእሉ። ንህዝቢ ተዘይበጺሖሞ ግን ዳርጋ ከምዚ ሕጂ ኮለል ንብሎ ዘለና ኮለል ክብሉ እዮም። ብኻልእ ኣዘራርባ እታ ሕቶይ እንታይ እያ? ምናልባት ኣብ ስደት እንተ ደኣ መንግስቲ ተፈጢሩሲ ነቶም ኣብ ዓዲ ዘለዉ ተስፋ ህቦም ዶ ኸውን? ዋእ ኣለውና እምበኣር እዮም ኣሕዋትና። ንተስእ ክብሉ ይኽእሉ እዮም። ሰራዊቶም ይኹኑ ወይ እቲ ሰላማዊ ህዝቢ ይኹን። ከመይ ትርእዮ ነዚ? ጽቡቕ ኣለኻ። ሕጂ ግን ዋላ ሽዱሽተ ዲኻ ሓቢርካ ዋላ ሸውዓተ ዲኻ ሓቢርካ እተነጥፎ ፖለቲካል ፕሮግራም ውድባዊ ፕሮግራም ሚኒሙም ፕሮግራም። እዚ ሚኒሙም ፕሮግራም ናይ ውድባት ወይ ናይ ብሓንሳብ ኮይነን ገለ ውድባት ዝሰርሕኦ ናብ ሃገር ክሰርሕ ኢልካ ክትሰዶ እንድሕር ኮንካ ኩሉ ግዜ ሚኒሙም ፕሮግራም ስለ ዝኾነ ነቲ ሃገር ብፖለቲካዊ ኣሰራርሓ ዘገልግሎ ኣይኮነን። ሓደ። ካልኣይ እተን ውድባት ወይ ብሓደ ይኹና እምበር ጥቕምታተን ዝሕሉ ከኣ ኣብኡ ከስፍራ እየን። ሳልሳይ ከኣ ንስልጣን ዝወዳደሩ ከኣ ንሳቶም እዮም። ስለዚ እዚ ካብ ተመክሮታትና ከም ዝረኣናዮ ዕንቅፋታት ይፈጥር እዩ። ኢን ኤግዛይል ጎቨርንመንት ወይ ኣብ ወጻኢ መንግስቲ ከምቲ ስኻ ዘቕረብካዮ ሓሳብ ተመሓይሹ ገለ ክፍጠረሉ ተዘይኮይኑ ክሳብ ሕጂ ዘቕርብዎ ዘለዉ ወይ ውድባት ዘለዎም ንሶም እዮም መብዛሕቶም። ሓንቲ ርሳዶ እያ፣ ሓንቲ እዛ ምንቅስቃስ ናይ ሕሩይ ተላ እያ። እዚኦም እዮም ዝደፍኡሉ ነቲ ኣብ ወፃኢ መንግስቲ ዝበሃል። ስለዚ ኣብ ወፃኢ መንግስቲ በዘን ውድባት እዚአን እንድሕር ቆይሙ ናይተን ውድባት እዩ። እቶም ካልኦት ተቃወምቲ እንድሕር ኮይኑ ከዓ ናይቶም ካልኦት ተቃወምቲ እዩ። ስለዚ ኩሉ ናታቶም ጥቕምታት እዩ ዘእቱ። ንሶም እዮም ኣብ ውድድር ክንኣቱ ዝብሉ፣ እሶም እዮም ብኣጀንዳኦም ዝደፍኡ። ስለዚ እዚ ንባዕሉ ሽግር ክፈጥር ይኽእል እዩ። ግን እንተ ደኣ ሊበራልስ ኮይኖም፣ ውድባት ዘይብሎም፣ ሰልፊ ዘይብሎም፣ ዓቕሚ ዘለዎም፣ ብሕጊ ዝተማህሩ እንድሕር ኮይኖም ግን ካብዚ ኩሉ ጭቕጭቓት እዚ ከተውፅኣና ትኽእል ንሳ እያ። ወላ ኢን ኤግዛይል ጎቨርንመንት በላ፣ ወላ መሰጋገሪት ሽማግለ ንበላ። ግን ነፃ ካብ ውድባት፣ ነፃ ካብ ፖለቲካ ዝኾኑ ጥቕሚ ዘይብሎም ንጥቕሚ ሃገርን ንጥቕሚ ህዝብን ዘቐድሙ እንድሕር ጥራሕ ክኾኑ ኣለዎም። ምኽንያቱ እዚኣ ካብቲ ሽግራት ናይቲ ቦታታት ናይ ምሓዝ፣ ድላይካ ናይ ምትግባር፣ ፖለቲካዊ ፕሮግራምካ ክትርጎመልካ ኣብ ኤርትራ ናይ ምግባር ካብ ጽልዋታት እዚ ነጻ የውጻእካ ማለት እዩ። ምኽንያቱ ነዚ ዝደልዩ ከዓ ብዙሓት እዮም። ኣብዚ ተቃውሞ ውድባት ብዙሓት እዮም፣ ርኢናዮ እኮ ኢና፣ ንሪኦም ኢና እኮ። ንሕና እኮ ውሽጥና ጽቡቕ ጌርና ኢና ንፋለጥ። ከለ ከለ ምባል ግርጭት ከምጽእ ስለ ዝኽእል ወይ ብኸምዚ ቢልና፣ ብኸምዚ ኢሎምና፣ ብኸምዚ ወቒሶምና ከይብሉ ኢና እምበሪ፣ እቲ ናይ 30 ዓመት ውድቀታት ዝርዝራት ዘለዎ ሰባት ዝሰርሕዎ እኮ እዩ። ነፍሲ ወከፎም ከዓ ታሪኾም እኮ ኩሉ እዩ። እቶም መራሕቲ ውድባት ድዮም ዝበሃሉ፣ እቶም ዓበይቲ ካድራት ድዮም ዝበሃሉ፣ ጽቡቕ ዝሰርሑ የለውን ማለት ኣይኮንኩን። ጽቡቕ ዝሰርሑ ኣለዉ ስለ ዘለዉ፣ እቲ ጽቡቕ ዝሰርሑ ሰባት ተቃወምቲ ስለ ዘለዉ፣ እቲ ተቃውሞ ዝቕጽል ዘሎ። ግን ኣብቲ ውሽጢ ብዙሓት ስርዓት ኣለዉ። ወላ ብበርጌስ ደረጃ ከማን ርኢናዮም። እዞም ኣርባዕተ ውድባት ኢና ዝብሉ ሕጂ ዝብሉ ስልጣን ክሕዙ ምስ ባይደን ተኣሽሙ ዝገብሩ ዘለዉ እውን ትሪኦም ኣለኻ። ስለዚ እቲ ጉዳይ ኣይዓረፈን። ነዚ ኣተሓሳስባ እዚ ከዕርፎ ዝኽእል ኢና ክንግድብ ዘለና። ሕጂ ውድብ እየ፣ ፖለቲካዊ እየ ወይ ገለ እየ ኢልካሲ ንጉዳይ ናይ ኤርትራ ውክልና ከም ዘይትረክብ ምግባር እዩ። ብጀካ ሓንቲ መሰጋገሪት ሽማግለ ተባሂላ ፖለቲካዊ ናብ ገለን ጥቕምታት ዘይብሎም ብሓቂ ክሰርሑን ከገልግሉን ንኤርትራ ዝደልዩ ጥራሕ እዩ ዝብል ኣነ። ኦልራይት። ኣልዒልካዮ ነርካ፣ ካብ ኣልዓልካዮ ቁሩብ ክንሪኦ፣ ምናልባት ተኸታቲልካዮ ማለት እዩ። እዚ መንግስቲ ኣብ ስደት ድብል ብሕሩይ ባይሩ ተቋቒሙ ዘሎ ብጽሑፍ ንህዝቢ ዘቕረበ ዶ መስለካ? ብመጀመርያ ኣነ እንተ ደኣ ክስዕቦ ኮይነሲ እቲ ናቱ ኣጀንዳ ርእየ ክዓግብ ኣለኒ። እዞም ንሕና ንብሎም ዘለና ሓሙሽተ ኮኑ ሽዱሽተ ኮኑ ሓቢሮም ከም ዝገብሩ ንብል ዘለና እውን እኮ ብቕድሚያ ጽሑፋቶም ኣጀንድኦም እንታይ ምዃኑ ንህዝቢ ከእምንዎ ኣለዎም። ኣብ ህዝቢ ከይበጻሕካ ኣብ ጎኒ ኣብ ሽወደን ኮንካ ግዜያዊ መንግስቲ ምፍጣር ኣበይ ክኸይድ ዝኽእል ይመስለካ? ወል ናይ ሕሩይ ተላ መቸም ከም ተቓላሳይ ተቓላሳይ እንድዩ። ብምኽትል ኣቦ ወንበርነትን ናይ ፖለቲካ ሓላፍን ናይ ውድብ ኮይኑ ሰሪሑ፣ ኣብ ሜዳ ሰሪሑ፣ ትምህርቲ እውን ኣለዎ፣ ዓቕምታት እውን ኣለዎ፣ ዶክተሬት እዚ ኣለዎ። ኩሉታት ኣለዎ። ግን ኣብቲ ኤሬና ናይ ፖለቲካ ናይ ኤርትራ ክዕወት ኣይከኣለን። እዚ እኮ እዩ ዘረባ። ክዕወት ኣይከኣለን። ወላ ኣብቲ ካልኣይ ሃገራዊ ጉባኤ ዝተፈላለየ ካምፔይንስ ገይሩ ንተሓዝ ሒዙ ገለ ክምረፅ ኣይከኣለን። ተፃባእቲ ነይሮሞ እዮም ኦፍ ኮርስ፣ ግን ነዚታት ክበታትኾ ኣይከኣለን። ሕጂ ከዓ ንእሽተይ ውድብ እያ ዘላቶ። ሕጂ ብዛዕባኡ ብዙሕ ክዛረብ ኣይደልን እየ፣ ግን ንእሽተይ ውድብ እያ። ስለዚ እዚ ንውድብ ሒዝካ ምእታው እኮ ኢና ንፈልጥ ዘለና። ውድባት ሒዝካ ምእታው ሲ ናይ ውድባት ካራ ክትሰርሕ ኢኻ ማለት እዩ። ውድባት ተራ ኣለዎ ሕጂ ስለዚ እንዳሓር። ኣብቲ ናይ ፖለቲካል ፕሮግራም ከምቲ ዝበልክዎ ሚኒሙም ፕሮግራም እዩ ናይተን ውድባት፣ ወላ ሰለስተ ኣርባዕተ ሽዱሽተ ተኾና ስቲል ሚኒሙም ፕሮግራም እዩ። ናብቲ ሃገር ክስራሕ ክሰዶ ከለኻ ድማ ሚኒሙም ፕሮግራም እዩ ዝኸውን። ስለዚ እቲ ኩሉ ደገ ዘሎ ተቃዋማይ ብሓደ ኮይኑ ማክሲሙም ፖለቲካል ፕሮግራም ክገብር ይኽእል እዩ። ግን እቲ ማክሲሙም ፖለቲካል ፕሮግራም ትብሎ ከዓ ነቲ ወፃኢ ዘሎ ኤርትራዊ ጥራሕ ስለ ዝውክል ነቲ ውሽጢ ሃገር ስለ ዘይውክሎ ምሉእነት ድማ የብሉን። ገና እምበኣር ሕጂ ናሽናል ፕሮግራም የድልየና ኣሎ ማለት እዩ። እቶም ኣብ ደገን ኣብ ውሽጥን ዘለና ዓብዪ ናሽናል ፕሮግራም ንኤርትራን ንህዝባን ዘገልግል። ስለዚ እዚኣ ብኸመይ ትፈጠር እያ ተተዛርብ ዘላ። ባይዘወይ ገለ ርእይቶታት መፅእ ክኸውን እዩ፣ ከነዕምቆ ኢና። ግን ፍልልያት ኣየመዝገብናን ኣለና። እንተ ብመሰጋገሪት ሽማግለ እንተ ኣብ ወፃኢ መንግስቲ ዝብል ዳርጋ ተቐራራቢ እዩ። ግን እታ ትራንዚሽናል ኮሚቲ ትሓይሽ ካብ መንግስቲ ወፃኢ ኢልካ። ምኽንያቱ ኣብቲ ወፃኢ መንግስቲ ትብሎ ከዓ እተን ንዓኻ ዝድግፋ መንግስታት ከዓ ክኣትዋ እየን። እዚ ፒተር ማግነት ዝበሃል ጠበቓ ኣብ ካናዳ ፍሉጥ ዘሎ፣ ዶክተር በረኸት ሃብተስላሴ፣ ሓንሳብ ኢትዮጵያዊ ኸውን፣ ሓንሳብ ኤርትራዊ ኸውን፣ ሓንሳብ ገለ፣ እዚኦም እኳ እዮም ዝኣትውዎ ነቲ ጉዳይ። It's very dangerous። ስለዚ እንታይ ማለት እየ? ነዚኦም ክግድብ ዝኽእል ክኸውን ኣሎ። ነዚኦም ደየእቱ፣ ንውድባት ደየእቱ፣ ፖለቲካል ፕሮግራም ናይ ውድባት ደየእቱ፣ ኣባላት ውድባት ደየእቱ። እዞም ቅድሚ ሕጂ ኣብቲ ናይ ኤርትራ ፖለቲካ ንኽብለፁ ኢሎም ዝኣትዉ ዝነበሩ ነዚኦም ደየእቱ። ባክግራውንድ ናቶም ተራእዩ ጥራሕ ተመሪፆም ብቑዓት ዝበልናዮም ነታ ጉዳይ ክገብርዋ ይኽእሉ እዮም ዝብል እምነት ኣለና። ፅቡቕ። 88.1 ድምፂ ኤርትራ። ሕጂ ናይ ሰማዕትና ግዜ ደዊልኩም ኣብ 902-494-2487 ብቐጥታ ምስ ሓውና ከማል ትራኸቡ። ኣይሰማዕኩኻን፣ ብዙሕ ወፂኻ ፀኒሕካ መስለኒ። ኣይወፃእኹን፣ ግን ማይክ ኣብዩ ፀኒሑ ነይሩ። እታ ሕቶይ እንታይ እያ ዘላ መሲሉካ? ኣነ እዚ ለውጢ ካብ ውሽጢ ሃገር ጥራይ እዩ ዝመፅእ ዝብል ረኣያ ዘለዎም ብዙሓት ሰባት ኣለዉ። ዳርጋ መብዛሕትኡ እውን ከምኡ እዩ ዝብል ብሓፂሩ። ንዓይ ከዓ ኣይረኣየንን ዘሎ። ምኽንያቱ ኣብነታዊ ዝኾነ ትርጉም ዘለዎ ተግባር ኣብ ውሽጢ ሃገር ብደንበ ተቃወምቲ ዝተራእየ ነገር የለን። ካብ ዘይሃለወ ንመን ሒዞም እዮም ለውጢ ካብ ውሽጢ ጥራይ ክመጽእ ዘለዎ ዝብሉ? ነዚኣ ዶ ክተብርሃልና ምኸኣልካ? እቲ ለውጢ ካብ ውሽጢ ዝመጽእ ምባል እኮ ንነዊሕ ዓመታት ርኢናዮ። ገለ ቅልቅል ዝበለ ነይሩ፣ ግን እቲ ህዝቢ ክስዕቦ ኣይከኣለን። ኦኬ፣ እስከ ጽናሕ። ስለዚ ሓንሳእ ጽንሓኒ እሞ። ሃሎ፣ መን ኢኻ ኣቲኻ ዘለኻ ሕጂ? ሃሎ። ሃሎ፣ መን? ዳዊት። ዳዊት። ኦኬ፣ ዳዊት እምበኣር ሕቶ እዩ ርእይቶ ዘለካ? እንታይ ኢልካ? ቅድም ኢኮ ገብር ኣሎ፣ እቶም ኣብ ገዛኻ ዝዛረቡ ዘለዉ ዕጸዎም በጃኻ። ሕጂ ኸ? ሕራይ፣ ስለዚ ሕቶን ርእይቶን እንተልዩካ ጽሙቕ ኣቢልካ፣ go ahead። ኦኬ፣ መርሓባ ኣቶ ናዝ፣ ከመይ ትኾኒ፣ ከመይ ቀኒኻ? ጽቡቕ። እቶ ኸኣ ብጻይ ከማል፣ ብጣዕሚ ክትብሎ ዝጸናሕኩም ኩሉ ሰምዖ ጸኒሐ። ብጣዕሚ ኣገዳሲ እዩ። እንተኾነ ግን፣ ኩሉ ግዜ ናይ ከባቢና ዘሎ ፖለቲካን ገለመለን ምፍላጥ ኣገዳሲ እንድዩ፣ ብቐጥታ። እንተኾነ ግን ንሕና ኣብ ናህና ጉዳይ ክነተኩር። ሓደ እቲ ሕቶ ዘለኒ፣ ምናልባሽ ምስዚ ዘለኩም ፕሮግራም ዝሰማማዕ ዘይሰማማዕ ክኸውን ይኽእል። ኣነ እንታይ ዝብል ኣለኒ፣ ሓደ መጀመርያ ኣብዛ ሕጂ ክዛረቡላ ዝጸናሕኩም ኣብ ውሽጢ ዘሎ ሓይሊ እዩ ለውጢ ዝመጽእ ዝበሃል፣ እዚ ኣይንሕሰቦ። ስለምንታይ ኣብ ህዝቢ ኤርትራ ኣብ ክልተ እየ ዝኸፍሎ ኣነ። ሓደ እቲ ኣብ ውሽጢ ዘሎ ክልተ ሲሶ ኩሉ እሱር እዩ። ንእሱር ድማ ሓንቲ ነገር ክገብር ኢልካ፣ ዋላ ሰራዊቱ ዋላ ኩሉ እሱር ስለ ዝኾነ ሓንቲ ነገር ክገብር ኣይክእልን እዩ። ልክዕ ከምቲ ህግደፍ ኣሲሩ ዘጓዕዞ ንህዝባዊ ግንባር ዝነበረ በታ ፍልይቲ ሰልፊ፣ ልክዕ ከምኡ እዩ። ክገብሩ ዝኽእሉ ነይሮም እንተዝኾኑ እቶም ካልኦት ዝሓለፉ ጀጋኑ ክገብሩ ምኸኣሉ። ስለዚ ኣብ ውሽጢ ህግደፍ ዘሎ ሓንቲ ክገብር ኣይክእልን እዩ። እቲ ቀንዲ ሓደ ሲሶ ኣብ ወፃኢ ዘሎ ካብኡ እዩ እቲ ቀንዲ መረት ክመፅእ ዘለዎ። ስለዚ ንሕና ካብ ውሽጢ ተበልና ኣብ ውሽጢ ሓንቲ ክገብር ዝኽእል ሓይሊ የለን። ግን ኣብቲ ሕቶይ ክመፅእ ንሕና ቀንዲ ጠንቅና ዘይፈለጥናዮ ኮይኑ ይስማዓኒ። ኩላህና ሓደ ኣብቲ ናይ ምእዋጅ ናይ ነፃነት፣ ዝኾነ ሃገራዊ ነፃነት ክእወጅ ከሎ ኩሉ ግዜ ዶብ ተሓንፂፁ ተፃፊፉ እዩ ዝሕንፀፅ። እንደገና ድማ እቲ ቅዋም ዝበሃል ድማ ኩሉ ግዜ ተነዲፉ ይፀድቕ። እዚ ግን ልክዕ እዚ ኣወሳስዳና ንዓይ ከም ዝረኣየኒ ልክዕ ከምቲ ናይ 50ታት ዝነበረ ኣብ ኮለና ኢና ወሲድና። ስለዚ ንከማል እያ እታ ሕቶይ። እዚ ዝወሰድናዮ ነፃነት ሲ ምሕደራዊ ነፃነት ወይ ከዓ ውድባዊ ነፃነት ኢልካ ዶ ትወስዶ ወይስ ሃገራዊ ነፃነት? ከተብርሃለይ ይደሊ ማለት እዩ። ሃገራዊ ነፃነት ኣነ ከም እምነተይ ሃገራዊ ነፃነት ዝብል ንቡር ዝረኣኽዎ ኮይኑ ይስምዓኒ እሞ፣ ኦኬ፣ ካብቲ ኮንተስት ናታ ወፃኢ እንዲኻ ከይድካ። ዝኾነ ኮይኑ ክምልሶ እንተኽኢሉ ክምልሶ ክእል እዩ ከማል። ሓደ ካብተን ክትምልሰን ንሱ ዝበለን ከዓ ምናልባት ነዚ ተዘይመሊስካዮ ካብ ውሽጢ ክመፅእ እዩ ዝበሃል ለውጥስ ኣይትሕለምዎ ዝብል ዘረባ ተዛሪቡ ኣሎ። ስለዚ ነዚአን ከመይ ትገብረን? ካልኣይቲ ኣለሃኒ። ሕራይ። ካልኣይቲ ሕፅር ዝበለት፣ ኣብ ሰዓት እዚ ንሕና ኤርትራውያን ኢና ክንብል ንኽእል እምበር ኤርትራ ክንውክላ ኣይንኽእልን ኢና። ኣብ ሰዓት እዚ ንሕና ዝበልና እንተበልና፣ ዝገበርና እንተገበርና፣ ኩሉ ግዜ መርዓዊ ከይሓዛ ዓርከ ቋፀራ እዩ ዝኾነና ዘሎ። ንሕና ውክልና ናይ ሃገርና ኣለና ዶ? ውክልና ናይ ሃገርና ድማ ብኸመይ ክጸድቕ ይኽእል? ኣነ ከም ርእይቶይ፣ ንሕና ሕጂ ዘድልየና መሰጋገሪ ኣይኮነ፣ ገለ ኣይኮነ፣ ንዓና ዘድልየና ሕጂ ኩሎም እቶም ብሃገር ዝግደሱ ኣብ ሃገር፣ ናይ ሃገር መደብ ዕዮ ዘለዎም ኩሎም ኣብ ሓደ ሃገራዊ ዴሞክራሲያዊ መስርሕ ተጠርኒፎም ሓደ ማእከልነት ናይ ቃልስና ክፈጥሩ ጥራሕ ኣለዎም። እቶም ፖለቲካ ውድባት ይኹና ኩለን እዚ ተጠርኒፉ ብሃገር መምዘኒና ብሃገር ኮይኑስ ከምዚ ይብል እሞ እንታይ ርእይቶ ኣለካ? ንሕና ዘድልየና ሕጂ ማእከልነት ደኣ እምበር ካልእ ኣይኮነን። ነዚ ዝገበርናዮ 30 ዓመት ዝተኻየደ ቃልሲ ተቓሊስና ኢና። እንተኾነ ግን ብዘይ ማእከልነት ስለ ዝኾነ መሃነኑ ጠፊእዎ። ሕጂ ናብዛ ሰዓት እዚኣ ማእከልነት ንግበረሉ ንቃልስና ዝብል ርእይቶ እዩ ዘለኒ እሞ ከመይ ትሰማማዕ ምስኡ? ኦኬ፣ ጎ ሄድ ከማል። ቅድም ኣብታ መጀመርያ እሞ ዳዊት ሰላም። መርሓባ። ደሓር ከኣ እቲ ሃገራዊ ናጽነት ወይ ሃገራውነት ኣለና ድዩ ትብል ሕቶኻ ኣላ ሓንቲ መስለኒ። እወ። ሃገራውነት ኣለና ድዩ? ንሕና ዳ ሃገር ከም ዘለና ዳ ተቓሊስና መስዋእቲ ከፊልና ኣምፂና ኢና። ግን ሸፈጥ ተገይሩ እሞ ኣብ ሰዓት ሲ ዝብል ዘለኹ ሲ ሃገራዊ ነፃነት ዲና ወሲድና ወይስ ውድባዊ ነፃነት ወይ ምሕደራዊ ነፃነት? ንኣብነት ኣብ 52 ዝነበረ ምሕደራዊ ነፃነት እዩ። ዶብ ኣይተሓንፀፀ፣ እንታይ ይበሃል ከይተገበረ ውሽጣዊ ምምሕዳር እዩ። እሞ ደሓን ንስኻ ባዕልኻ ኣይትመልሶ። እቲ ንሕቶ ሂብካዮ ኣለኻ። ንጋሻና መልስኻ እንታይ ይኸውን ንሰምዕ። ሕጂ ኣብቲ ሃገራዊ ድዩ? እወ፣ ሃገራዊ ድዩ? ምሕደራዊ ድዩ? ምሕደራዊ ትብሎ ኣለኻ። በጃኻ፣ ወይስ ሃገራዊ? በጃኻ ዑቕባ፣ ሙት ግበሮ እቲ እንታይ ሽሙ? እቲ ማይክሮፎንካ ወይ እቲ ኮምፒውተርካ ዳዊት። ቀጽል ከማል። እዋ፣ እቲ ሕቶ ኢኮ መጽእ ኣሎ፣ ዛረቡ ኣለዉ ናብኦም መንጎ ዘረባና። ስማዕ ኣለኻ ሕጂ? ሕጂ ስማዕ የለን፣ ግን ቅድም ስማዕ ጸኒሑ ነይሩ። ቀጽል ከማል። ሕጂ እቲ ሃገራዊ ዝበሃል ሃገራዊ ድዩ ወይ ምሕደራዊ ዝበሃል እንዲ? ወይ ውድባዊ። ኣብ ሰለስተ ኢና ኣቕሪብዎን ዘሎ። ቀዳማይ ነገር ውደባዊ ምሕደራ የለን። ዳዊት ግደፎ እባ ክምልስ። ቀጽል ከማል። ምሕደራ ኣብ ኤርትራ ውደባዊ ምሕደራ ዝበሃል የለን። ብምሉኡ እቲ ህዝባዊ ግንባር ከምቲ ንኤርትራ ነጻ ደውጽኣ ብምሉኡ ከምቲ ዘለዎ ንኤርትራ ከመሓድራ ፈቲኑ ነይሩ ተትኸውን ውደባዊ ምሕደራ ምበልናዮ ነርና። ግን እቲ ስልጣን ሒዙ ዘሎ ኸዓ ንህዝባዊ ግንባር ብምጽልጻል፣ ብዳግመ ምጽልጻል፣ ብምጥያስ፣ ብምእሳር፣ ብምቕታል ኣዳቒቑ ሓንቲ ህግደፍ ትበሃል ሰልፊ ቀጺሉ። ሕጂ እቲ ምሕደራዊ ኣብ ኤርትራ ዘሎ ውድባዊ ዘይኮነ ሰልፋዊ ክትብሎ ትኽእል ወይ ዲክታቶርያዊ እዩ። በቲ ካልኣይ እቲ ሃገርና እንታይ ሃገራዊት ዲና ንብላ ትብል ዘለኻ፣ ኦፍ ኮርስ ሃገራዊት ሃገር እዩ። ሃገራዊ ናጽነት እዩ መጺኡ ኣብ ኤርትራ። ምኽንያቱ ቀዳማይ ነገር በቲ ንዓመት ዝተፈርዶ ኣብ ናይ ሕቡራት መንግስታት ፌደሬሽን ምስ ኢትዮጵያ ነጽናሕ ንዑ ፈሪሱ፣ እንደገና ፖለቲካዊ ቃልሲ፣ እንደገና ብረታዊ ቃልሲ፣ ንኤርትራ ነጻ ንምውጻእ ዝዓለመ ቃልስታት ስለ ዝተኻየደ ንኤርትራ ነጻ ኣውጺእዋ። ኤርትራ ነጻ ዝኾነት ሃገር እያ። ብኡ መሰረት ከዓ ኣብቲ ናይ ሕቡራት መንግስታት ሓንቲ ካብተን 192 ኮይና ተቖጺራ ተሰሪዓ ኣላ። ነዚ ስለ ዝመለሰ ሃገራዊ እዩ። ናጽነት ሃገራዊ እዩ። ወሳስን ቦርደራቱ ደይደመቐ ካልኣይ ግዜ እንተዘይኮይኑ ዘዛርብ ዘሎ፣ ዓለም ዝፈልጦ፣ UN ትፈልጦ፣ ኢንተርናሽናል ኮሚኒቲ ዝፈልጦ ቦርደርስ ናይ ኤርትራ ምስ ጅቡቲ፣ ምስ ኢትዮጵያ፣ ምስ ሱዳን ኣሎ። ወላ ኣብቲ ቀይሕ ባሕሪ እውን ኣሎ። ስለዚ እዚ ዝኣክል ደሓር ኣብ ግዜ ናጽነት ንምድግጋም ከዓ እቲ ብቃልሱ ዘረጋገጾ ናጽነት ናይ ህዝቢ ድሌት ድዩ ኣይኮነን ንክረጋገጽ ካብ ሪፈረንዲም ተኣትዩ፣ ብሪፈረንዲም ከዓ 98.8 ድዩ ነጥቢ ገለ እቲ ህዝቢ ከዓ ናጽነት ከም ዘሎ ኣረጋጊጹ። ስለዚ እዚአን እተን ሌጋል ንሓደ ሃገር ሃገራውን ናይ ሃገራውን ዘብሎ እየን። ብቃልሰንን ብውሳኔ ናይ ሕቡራት መንግስታትን ብናይ ሪፈረንዲም ውፅኢት ጌርካ እቲ ሃገር ሃገራዊ እዩ። እቲ ወካሊ የብልናን ኣብ ደገ ዘለና ትብሎ ዘለኻ፣ እወ ወካሊ የብልናን። ሓደ ዕላዊ ሊሳን ናይዚ ኩሉ ተቃውሞ የለን። ምናልባት ገለ 30 ዝኾና ውድባት ኣብቲ ናይ ባይቶ ኣለዋ ኮና፣ ካልኦት ሽዱሽተ በዚ ኣለዋ፣ ገለ ኣሎ። ግን እዚ ንብዙሕ ዓመታት ከይዱ ከዋፅኣናን ከርብሓናን ስለ ዘይከኣለ፣ ነዚኣ እኮ ኢና ንፍትሓያ ንብል ዘለና። ሕጂ እስኻ ሓውና ዳዊት ኣብ ክንዲ ንድሕሪት መሊስካ ሃገራዊ ድዩ ውድባዊ ድዩ ገለ ትብለናሲ፣ ክትሓጋገዘና ዝግብኣካ ዝነበረ ኣብታ፣ እዚ ኩሉ ተቃውሞ ን30 ዓመት ከይዱ ነቲ ምልኪ ኣብ ኤርትራ ዘሎ ኣልጊሱ ህዝባዊ ስልጣን ከምጽእ ስለ ዘይከኣለ፣ እቲ ብደገ ዘለዉን ኣብ ውሽጢ ዘሎን ይራኸብ ስለ ዘየለ፣ መራኸቢ ፕሮግራምን ከመይ ይግበር ኣሎ? ብዕምቆት ኣብዚኣ እንተሓገዝካና ትሓይሽ እምበር፣ እቲ መልስታት ከምቲ ዝበልክዎ እዩ ዝኸውን። ኦኬ፣ ዳዊት፣ ኣኺልካ ዶ? እወ፣ ጽቡቕ ኣሎ፣ እና ዝብሎ ዘሎ፣ ኮይኑ ግን እቲ ኣነ ዝብል ዘለኹ ሲ ዶብ ከይተሓንጸጸ ሲ፣ ሓንቲ ሃገር ኮ፣ ሃገር ዶባ ሓንጺጻ ይብዛሕ ይውሓድ ዶብ ዘለዋ ሃገር ዶባ ተሓንጺጹ እንደገና ድማኒ መንግስቲ ክትተክል ትኽእል ሃገር ክትከውን ኣለዋ። ንሕና ግን ክሳብ ሕጂ ንሪኦ ዘለና ዶብና ኣይተሓንጸጸን፣ መንግስቲ እውን ክንተክል ኣይከኣልናን። ስለዚ እቲ ጉዳይ ንሕና እወ ንብል ነጻነት ኣውጺና ኢና። ግን፣ ዋላ ኣብ ሕንጻጽ ኣብ ካርታ እውን ተራእዩ፣ ንብል ኣለና። ግን ንሕና ምስቲ ዘለና ኣብ ርእሴና ግፍዒ ዝተወሰደ ብምዕራብ ምስኡ ተሓሒዝካ ኣብዚ ጉዳይ እዚ ንሱ ሕዱር እሉኽ ዝኾነ ክሳብ ሕጂ እውን ንሱ እዩ ዝቕጽል ዘሎ በሃላይ ስለ ዝኾንኩ፣ እና ነዛ ናይ ከማል መልሲ ብመጠኑ ብዓቕሙ መሊስዋ ኣሎ። ግን ክዓግበላ ኣይክእልን። ኣብ ሰዓት ኦኬ። ይጠራጠር። ኦራይት፣ ታንክ ዩ ዳዊት። 88.1 ከይዲ ወሰፍ ኤርትራ፣ ምናልባት ነዚ ርእይቶ ክትውስኸሉ ተኾንካ ከማል፣ you go ahead። እወ፣ ንሱ እኮ እቲ ቦርደር የብላን ድዩ ዝብል ዘሎ ወይ ኣይተሓንጸጸን ኣይተሓንጸጸን ይብል ዘሎ። እቲ ኩላህና ክርድኣና ዘለዎ ቀደም ጥልያን ዝሰርሖ ዶብ ነይሩና እዩ። ከምቲ ቀዲምካ ዝበልካዮ ምስ ኢትዮጵያ፣ ምስ ጅቡቲ፣ ምስ ሱዳን፣ ባበል መንደብ ንራኸቡ ናይ ቀይሕ ባሕሪ፣ እዚ ኩሉ ነይሩና እዩ። ምስዚ ኩሉ እዚ ሒዝና ኸኣ ኢና ንሕና ኣብ ፌደሬሽን ዳእተና። ይኹን እምበር ድሕሪ ውግእ 30 ዓመት ውግእ ማለት እዩ፣ ነጻነት ምስ መጻእና ወያኔ ምስ ኣተወ ቪርቹዋል እቲ ስእሊ ናህና ተቐሚጡ እዩ ነይሩ ከምቲ ዘለዎ። ንሕና ንጽበ ዘለና ከም ዝመስለኒ እቶም ጸዓዱ መጺኦም ባዕሎም ክተኽሉልና፣ ንሳቶም ግን እዚ ኤርትራ ካብ በሉና ሽዑ ንሕና ሕንጻጽና ክንተክል ግባኣና ነይሩ። እንተኾነ ኣብ ውግእ ስለ ዝኣተና ሕጂ እቲ ቦርደር ካበይ ወይ መን ሒዝዎ ብኸመይ ክምራሕ ንፈልጦ ጉዳይ የለን። ምናልባት ትውስኸሉ ተኾንካ ከማል። ናይ ኤርትራ ወሰናስን እኮ ኣየባእስን እዩ ዘሎ። ኤርትራ ንጹር ዝኾነ ቦርደርስ ወይ ዶባት እንተዘይህልዋ፣ እቲ ናይ ሕቡራት መንግስታት ናይ ቦርደር ኮሚሽን ኣበየናይ ተመርኲሱ ደኣ ፍርዲ ሂቡ? ካብዚ ኤርትራ፣ ካብዚ ኢትዮጵያ ኢሉ ዝወሰነ ደኣ እሞ ኣብ ምንታይ ምርኩስ ብምግባር እዩ? ወሰናስንን ቦርደራትን ስለ ዘሎ ዶ ኣይኮነን? እዚ ኸኣ እኮ፣ ኣብ መንጎናን ኣብ መንጎ ኢትዮጵያን ዝተሓንጸጸ ቦርደር ብወካሊ ናይ ጢልያን ኮንተ ኣንቶኔሊ ወይ መነሊክ ናይ ኢትዮጵያ ከለዉ ኣብ መይ 2889 እኮ እዩ ቦርደር ደማርኬሽን ዝተገብረ፣ መይ 2፣ መይ 2nd 1889 እኮ እዩ። እዚ ኸኣ ኣብ ናይ ሕቡራት መንግስታት ናይ ቦርደር ስካኒንግ ቻርተር ድዩ ገለ ዝብሎ ኣብኡታት ሰፊሩ ኣሎ። ብኡ መሰረት ከኣ እዩ እቲ ዝተዋህበ እቲ ፍርዲ። ስለዚ ኤርትራ ካብዚ እዩ፣ ኢትዮጵያ ካብዚ እዩ ዝብል ንጹር እዩ፣ ኣብቲ መሬት ንጹር እዩ። እቲ ክድገም ዝግብኦ ዝነበረ ትሬስ እንደገና እቲ ቦርደር ካብዚ እዩ ተባሂሉ ድሕሪ እቲ ግርጭታት ምእታውን ዩኤን ኣብኡ ኣትዩ ካብዚ እዩ ምባል ዘይከኣለ ግን እቲ ኩነታት ናይ ኲናት ነይሩ። ወያነ ከዓ ደይ መሬቱ ሒዙ ን20 ዓመት ጸኒሑ። ጀካ ፍርዲ ምሃብ እኮ እቲ ናይ UN ንወያነ ጸቒጡ ካብቲ ቦታ እቲ ክትወፅእ ኣለኩ እኮ ይበላ። ወላ እተን ምዕራባውያን፣ ወላ ኣሜሪካ፣ እዛ ሕጂ ትሕለቕ ናይ ኢትዮጵያን ናይ ገለመለን ትሕለቕ ዘላ ናይ ሁማን ራይት ዶ ናይ ገለ ዶ፣ ንሳ እውን እኮ ብሕቡራት መንግስታት ተፈሪድኩም ቦርደርኩም እዚ እቶም ኣብ ቦርደር ኣቲኹም ዘለኹም ኢትዮጵያውያን ውፁ ካብኡ፣ እቲ መሬት ናይ ኤርትራ ትብል። እዚ ዘዛርብ ኣይኮነን፣ ኣብ ዓለም ንጹር እዩ። ወላ ንዓና ከማን ሕቶታት ከለዓለልና የብሉ። ኤርትራ ከዓ ቦርደራታ ዝተሓፀፀ ምስ ጅቡቲ፣ ምስ ሱዳን፣ ምስ ኩሉ ምስተን ካልኦት ሃገራት ዘየባእስ እዩ። ግን እቲ ኤርትራ ነፃ ምስ ወፀት ኣብ ክንዲ ምስ ጅቡቲ ብኩናት፣ ምስ ሱዳን ሓውሲ ኩናት፣ ምስ የመን ብኩናት፣ ኣብዚታት ፃሕተርተር ካብ ምባል እቲ ፅሉል ዲክቴተር ናይ ኤርትራ ምስተን ሃገራቱ ተኸባቢሩ ሰላም ተባሂሉ፣ እምበኣር ንሕና ዓድና ነፃ ኣውፂና ኣለና፣ ስለዚ ንሕናን መንጎኹምን ጥቕምታት ኣለና፣ ግን ቦርደርና እስኪ ደጊምና ክንሪኦ ወይ ደጊምና ክንሕንፅፆ ስለ ዘይበለ ጥራሕ እዩ። እምበር እቲ ቦርደር ብሕጊ ዝተቐመጠ፣ ብሕጊ ዘሎ፣ ብሕጊ እውን ዝነብር እዩ። ልዕላውነት ናይ ኤርትራ ከዓ ብኡ እዩ ዝውሰን። ነተን ካልኦት ሃገራት ነዚ ጥሒሰን ክኣትዋ ዝደልያ ከዓ ብዓለም ለኻዊ ሕግታት ክልኩላት እየን። ራይት። እስከ ሕጂ ናብዚ ህሉው ኩነታት ዓንቶይ ትንክፍ ኣቢልካ ዝሓለፍካ ክንኣቱ። ከም ኣዘራርባ ፕሬዚደንት ኢሳያስ ድሕሪ ሕጂ ኣሜሪካ ወዲቓ እያ፣ ሓይሊ የብላን፣ ኣብ ዓለም ሓያል ዘላ ሕጂ ቻይና እያ። ከምዚ ክብል ከሎ ካብቲ ምዕራባውያን ኣይዲዮሎጂ ርሒቑ ናብዚ ናይ በዓል ቻይና ኣይዲዮሎጂ ክኣቱ ዝደሊ ዘሎ ዶ መስለካ? ምስኡ ተሓሒዝካ ናይ ዑደት ናይቲ ናይ ፎሬን ኣፌር ሚኒስተር ናይ ቻይና ዝመፀ፣ ከምኡ እውን እቲ ዕድመ ንኢሳያስ ተገይሩ ዘሎ ሓዊስካ ተተዛረብካዮ ፅቡቅ ነይሩ። ቀዳማይ ነገር፣ ኣብ ኢሳያስ ሕጂ፣ ቁሩብ ዝረኣናዮ ለውጥታት ኣብዚ ኢንተርቪው ቁሩብ ልዙብ ነይሩ። እቲ ናይ ምፅራፍ ናይ ምንኣስ ጠባያቱ ገዲፍዎ ኣብ ዕሙቕ ዝበለ ገለ ዝርዝራት ይህብ ነይሩ። ስለዚ ምስ ቻይና እውን ከመይ ክቕፅል እዩ? ቻይና ዓባይ ሃገር እያ። ኣብ ዓለም ዕብየታ ብቁጠባ እንዳረጋገፀት ትኸይድ ዘላ እያ። ሽጋብ ክንደይ ምስኣቶም ተሰማሚዑን ተማእዚዙን ዝኸይድ? እቲ እሱ ዝገብሮ ምእዙዝነት ምስ ቻይና ከበቲ ገይሮሞ ዘለዉ ውዕላት ህዝቢ ኤርትራ ክረብሓሉ ዝኽእል መንገዲ ስለ ዝፈጥር ከ ነቲ ህዝቢ ለውጢ ክገብርን ክብልን ከይፈቅድ ድዩ? ኣብቲ ዘሎ ጠባያቱ እዚ ቁሩብ ድንጉይ ኢልካ ክረአ እዩ። ግን እቲ ናይ ምስ ቻይና ውዕላት ገይሮም ኣለዉ። እቲ ውዕላት ኣብ ኤርትራ ለውጢ ከምቲ ከምቲ ተሰማሚዖምሉ ዘለዉ መሰረት ማለት እዩ። ስለዚ እቲ ክመፅእ ዝኽእል ለውጢ እንድሕር ተቐባላይ ኮይኑ ከምቲ ዘርእዮ ዘሎ እቲ ለውጥታት ምስ መፀ እቲ ገይርዎ ዘሎ ውዕላት ምስ ቻይና ማለት ለውጥታት ከምፅእ ዝኽእል እዩ። ምክንያቱ ኣብቲ ስምምዓት እንታይ እዮም ተሰማሚዖም ዘለዉ? ቻይና ካብ ኤርትራ እትደልዮ ክትወስድ፣ ኤርትራ እውን ካብ ቻይና እትደልዮ ክትወስድ። ቻይና ስትራቴጂካዊ ቦታ ምቁፅፃር ባብል መንደብ ትደሊ። መራኽብ ቻይና ኣብ ቀይሕ ባሕሪ ብውሕስነት ብሰላምን ብህድኣትን ክንቀሳቐሳ ትደሊ። ካብ ኤርትራ ማዕድናት ትደሊ። ኣብ ኤርትራ ወተሃደራዊ ትካል ወይ መደበር ክድኩን ትደሊ። ወላ ተደይቀረበቶ ኣብቲ ጸብጻባታ፣ ግን እቲ ኩሉ ሜሪታይም ወይ ናይ ባሕሪ ንግድታት ብኤሽያታት ኩሉ ዝመጽእ በታ ባብል መንደብ ትሓልፍ፣ ንመራኸብናን ንንግድናን ክንቆጻጸሮ ክንክእል ኣለና ወይ ሰላማዊ ክኸውን ኣለዎ ዝብል ይረኣየሉ እዩ። ኣቑሑ ናይ ቻይና ኣብ ዕዳጋታት ኤርትራ ምቕራብ፣ ወተሃደራዊ ምትሕግጋዝ፣ ዕለት 25 ሕዳር ኣብ መንጎ ቻይናን ኤርትራን ዝተፈጸመ ውዕላት ናይ ሲልክ ሮድ ስምምዕ ዝተፈጸመ እዩ። ኣብ ኣፍሪካ 47 ሃገራት ተሰማሚዐን ኣለዋ እዚ ጉዳይ እዚ። ከምቲ ፕላን ዘሎ ናይ ቻይና ከዓ ካብቲ ናይ ባብል መንደብ ናይ ጅቡትን ናይ ኤርትራ ዘሎ ቦታታት ክሳብ ሴኔጋል ንወስት ኣፍሪቃ ሰንጢቑ ዝሓልፍ መንገዲ ባቡር ክስራሕ መደብ ናይ ቻይና እዩ። እተን ሃገራት ኣብኡ ከመይን ክሳተፋ፣ እቲ ብፅሒታተን ከመይን ክወስዳ፣ እቲ ክፍሊታተን ከመይን ክኸፍላ ኣብ ዝርዝራት ኣትዮም ድሓር ክፅድቕዎ ዝኽእሉ እዩ። ግን ገለ ካብ ምዕራብን ካብ ምስራቅ ኣፍሪቃን ካብ ምብራቕን ካብ ምዕራብን ኣፍሪቃን ነዚ ጉዳይ እዚ ተሰማሚዐናሉ ኣለዋ፣ ፈሪመናሉ ኣለዋ። ብድሕነት ንግዲ መራኸብ ናይ ቻይና ንምሕላው ክህሉ ኣለዎ እዩ ዝብል እቲ Memorandum of Understanding 21 Century Silk Road Initiative ዝበሃል። እወ፣ ሕጂ ስለዚ እቲ ነጥብታት እንታይ እዩ? ምስ ቻይና ዝግበር ስምምዕ ፖሊሲ ምትግባር ዝብል ሓደ ነጥቢ ተሰማሚዐን ኣለዋ ኤርትራን ቻይናን። ካልኣይ፣ ጽርግያን ካልእ መራኸብን መናቆቦን ኣብ ኤርትራ ንኽስራሕ ተሰማሚዐን ኣለዋ። ዓንቃጺ ዘይብሉ ንግዲ ምክያድ ኣብ መንጎ ክልቲአን ክገብራ ተሰማሚዐን ኣለዋ። ፋይናንስያዊ ጥምረት ክገብራ ተሰማሚዐን ኣለዋ። ህዝቢ ምስ ህዝቢ ንኽራኸብ ከዓ ባህላዊ ርኽክባት ንኽግበር ተሰማሚዐን ኣለዋ። ስለዚ እዘን ሓሙሽተ ነጥቢ እዚአን ኣብኡ ከለዋ ብድፍንን ኣብዚአን እዮም ተሰማሚዖም ዘለዉ። እታ ሓንቲ ካብ ኩለን ተስግእ ቻይና ሕጂ መጀመርያ ኣይኮነን ኣብ ኣፍሪቃ ትኣቱ ዘላ። ኣብ ውሽጢ ኣፍሪቃ እያ ጀሚራ ነይራ። እዚ ከዓ ኣብ ዛምቢያ ኣትያ ነይራ እያ። በዚ ከም ዝበልካዮ ውዕላት ተታሒዛ ኣትያ ኣብቲ ናይ ንግድ ክኸውን ከሎ ብናይ ቻይና ህዝቢ ኣረዳድኣ ዋላ እቲ እንቋቑሖ፣ ደርሆ፣ በጊዕ ገለ ዝሽየጥ ንሳቶም ንከተማ ክውዕሉ፣ እቲ ወዲ ሃገር ክገብሮ ዝግብኦ ንሳቶም ባዕላቶም ክገብርዎ ጀሚሮም። ኣብዚ ዘይምርዳእ መፂኡ። ማንድ ዩ ምስ 2 ቢልዮን ህዝቢ ዘለዋ መንግስቲ ኢና ንሰማማዕ ዘለና። እዚኣቶም ፅባሕ ንግሆ ነቲ ሃገር ንእሽተይ ቻይና ክገብርዋ ክእሉ እዮም። ብኢኮኖሚ ከም ዝበልካዮ ከዓ እንተ ደኣ እቲ ኩሉ ሓይልና ክንህባ ክኢልና፣ ኣይድነው እንታይ ዓይነት ስምምዕ ከም ትገብሩ፣ ግን መንግስቲ ኤርትራ ምናልባት እኸስብ ይኸውን፣ እቲ ህግደፍ ዝበሃል። ህዝቢ ኤርትራ ኸ ካብ ዘለዎ ድኽነትን ጥሜትን ክድሕን ዝኽእል መስለካ ዶ ቻይና ምስ ኣተወት? ቀዳማይ ነገር እቲ ትብሎ ዘለኻ ኣብ ቦትኡ ኣሎ። እተን ሃገራት ኣፍሪቃ ነቲ ካብ ቻይና ዝረኽብኦ ዘለዋ ምዕብልናታት እሞ ቻይና ድማ ካብተን ሃገራት ኣፍሪቃ ዘድልያ ናይ ዓድን ናይ ካልእ እውን ትወስድ መዓት ዳርጋ ብፍሩይ ፍሩይ ብፍሩይ ፍሩይ ጥራሕ እየን ዝሰማማዓሉ እምበሪ ደቂቕ መሰል ናይ ሰራሕተኛታት ዝሕሉ ሕግታት ስጋብ ታሕቲ ዝወረደ ስምምዓት ዘለዎ ኣይኮነን። ኣይንሪኦን ኢና ማለት እዩ። ቻይና ከዓ ነዚ ትገብሮን እያ። ምክንያቱ ሕጂ እቲ ኣብ ሃገራት ኣፍሪቃ ከምቲ ዝበልካዮ ችግር ዝፈጥር ዘሎ እዚ እቶም ቻይናውያን ይኣትዉ ኣብቲ ናይ ወርቂ መዓድን ሰራሕተኛታት እንድሕር ኮይኖም ኣብ ግዜ ሰዓታቶም ይሰርሑ፣ ኣብ ግዜ ዕረፍቶም ከዓ ከይዶም ካብኡ ስርቂ ይገብሩ፣ ንውልቆም ዘድልዮም ወርቅታት ገለ መልታት ይገብሩ። እዚ ኣብ ክንደይ ናይ መዓድናት ቦታታት ምስ ኣፍሪቃውያን ባእስታትን ክንደይ ዝፈጠረ ኣሎ። ወላ እውን ታንዛንያ እዚ ፕሬዚደንት ጆን ሞጋፍሉ እዚ ቡልዶዘር ኦፍ ኣፍሪካ ኣንቲ ኮራፕሽን ዝብልዎ ዝሞተ ቅድሚ ገለ ግዜያት ንሱ ነቲ ምስ ሃገር ቻይና ምስተን ካምፓኒታት ጌርናዮ ዘለና ውዕል ብዳግመ ክረአ ኣለዎ ኢሉ ንታንዛንያ ኣብ መፅናዕቲ ከም ተእትዎ ገይርዎ እዩ። ምክንያቱ እቲ ኮመን ኢንተረስት ኣይትሪኦን ኢኻ። ናይ ሓባር ጥቕሚ ኢልካ ትኣቱ ዝያዳ ተጠቃሚት ትኸውን ቻይና። ሃገራት ኣፍሪቃ ድማ ክሳብ ተሲአን በቂዐን ኣተሓሳስበአንን ታክቲካተንን ዓቕምታተንን ክንዲ ናይ ቻይና ኮይኑ ደሊበን ማዕረ ቻይና ክረኣያ ኣይክእላን። ሕጂ ብዚ ግዜ እዚ ደባእስ ጉዳያት እሱ እዩ። ንምሳሌ ኢኳል ፓርትነርሺፕ ማዕረ ናይ በዓል ቤትነት ማዕርነት ክህሉ ኣለዎ። ኣብ መንጎ እታ ቻይናን ኣብ መንጎ እታ ሃገር ምስ ቻይና ትወዓዓል ዘላ። In every project, our people must be in the top leadership portion. ናይቲ ሃገር ተወላዲ፣ ናይቲ ኣፍሪቃዊት ሃገር ተወላዲ ከዓ ብስርሑ ብዓቕሙ ኣብ ስጋብ ዝለዓለ ፅፍሒ ናይ ምምሕዳር ናይተን ካምፓኒታት ክበፅሕ ክኽእል ኣሎ። Let our people work and don't bring your workers to Africa. ቻይና ከዓ ተራ ሰራሕተኛ ከየምፁ እቶም ኣፍሪቃውያን ተራ ሰራሕተኛታት ኮይኖም ንሃገሮም ክሰርሑ ኣለዎም። ኣብ ተን ኩባንያታት ኮይነን ናይ ኣፍሪቃውያን ደሞዝ ብማዕረቲ ናይ ስራሕን ናይ ፍልጠትን ማዕረ ዝኾነ ክፍሊት ከዓ ነቶም ሰራሕተኛታት ክኸፈሎም ኣሎ። እዚ ኩሉ ሕጂ ከም ጉድለታት ናብተን ሃገራት ኣፍሪቃ ዝገብሮ እዩ፣ እዚ ነጥብታት እዚ ዘርእየካ። ስለዚ ነዚ ኤርትራ ተሰማሚዓትሉላ ምስ ቻይና ክትብል ቁሩብ ኣሸጋሪ እዩ። ካብቲ ዘለዋ ጭንቂ ክትወፅእ፣ ካብቲ ዘለዋ ናይ ምዕራብ ጭቕጭቓት ክትወፅእ፣ ጎኒ ንክትረክብ ኢሉ ዝግበር ዘሎ እዩ። ግን በቲ ሓደ ባህርያቶም ከፍቅደሎም ድዩ ህግደፍ? እዚ ኩሉ ውዕላት እዚ ፈሪሞሞ ዘለዉ ቻይና ኣቑሑታታ ክትእቱን ክሸይጥን ክትምዕብልን ነቲ ህዝቢ ኣብቲ በረከታት እቲ ንክቋደስ ክገድፍዎ ድዮም? እንድሕር ደይ ገዲፎሞ ውድቀታት ኣሎ። ወላ ኣብቲ ውዕላት ዝገብርዎ ምስ ቻይና እውን ኣብ ግርጭታት እውን ኣብ ውዕል ምፍራስ እውን ክኣትዉ እዮም። ነዚኣ ጽቡቅ ገይሮም ዝረኣይዋ መስሉ። ስለዚ ንህዝቢ ኤርትራ ቁሩብ ክጥቀም ከም ዘለዎ ፈትዮም ድዮም ኣይፈትዮም ኣብቲ ዝግበር ዘሎ ውዕላት ህዝቢ ተጠቃሚ ክኸውን። ነዚኣ ግን ብደስታ ቅበልዋ ድዮም ወይ ገለ ቁፅፅራት ክገብሩላ እዮም? እዚ እውን ክረአ ዘለዎ ነጥብታት እዩ። ቻይና ቅድሚ ሕጂ ብኢትዮጵያ ናይ መንገዲ ምስራሕ ጀሚራ ነይራ እያ። ካብ ክሳብ ዝብል ሌበረር ኩሉ ቻይናዊ እዩ ነይሩ። ሕጂ ፀገም ኣብ ኤርትራ ከም እንተኣነሳ ናታ ሰራሕተኛታት ከተምፅእ ጀሚራ ዓቕሚ ህዝቢ ኣለዋ። ኤርትራውያን ደኣ እሞ እንታይ ይጥቕሞም? መንደቕ ስራሕ፣ ፅርግያ ይስራሕ፣ ዝኾነ ይኹን ገበር እንተ ደኣ ዘይጥቀምሉ ኮይኖም፣ ኣብቲ ዓዶም ክሰርሑ ዘይክእሉ እንተኮይኖም፣ ከም ቻይና ጥራይ ዝሰርሕዎ ኮይኖም፣ ንኤርትራ ደኣ እሞ እንታይ ክጠቕማ? እዎ፣ ጽቡቕ ኣለኻ። ወላ ሓንቲ እንድሕር እቲ ጌርካዮ ዘለኻ ውዕላት ምእታው ናይ ቻይና ምስቲ ዘሎ ምዝመዛ ትመዝምዝ ደሓን ንሳ እውን ዓቕሚ ዘለዋ ሃገር ስለ ዝኾነት፣ ግን እዚ ዕድላት እዚ ክኽፈት ከሎ እቲ ህዝቢ ተጠቃማይ ክኸውን ኣለዎ። ህዝቢ ክጥቀም ክኽእል ኣለዎ። መነባብርኡ፣ ስርሑ ኣብኡታት ክኣቱ ክኽእል ኣለዎ። ገለ ሕግታት ክግበረሉ ክኽእል ኣለዎ። እቲ ናብራ ናይ ኤርትራውያን ከዓ ክምዕብል ኣለዎ። ነዚ ለውጢ እዚ ከምፅኦ ይኽእል እዩ ዝብል ግምታት ኣሎ። ወል ጥራይ ዘሎ እቲ ስርዓት ሲ ነዚ ብልቦና ቅበሎ ድዩ ወይ ገለ ምቁፅፃራት ገብረሉ እዩ እቲ ዝዛረብ። ስለዚ ከምቲ ዝበልካዮ ቻይና ኣብ ኢትዮጵያ ጥራሕ ዘይኮነት ኣብ ኩሉ ሃገራት ኣትያ መንገዲ፣ ሆስፒታላት፣ ኤርፖርት፣ ሰማይ ዝበፅሕ ባላሶታት ኩሉ ሰሪሓትሎም እያ ነዞም ሃገራት እዚኣቶም። ግን እቲ ዝምዕብል ዘሎ ናይ ከተማ እቲ ምስቲ መንግስቲ ዝሰርሕ ወይ ገለ ሪሌሽን ዘለዎ ወይ ገለ ደለብቲ ሃብትታት ካብኡ ዝበቕሉ እንተደይ ኮይኖም፣ እቲ ካልእ ህዝቢ ኣብ ታሕቲ ዘሎ ካብ መሸላ ምእራይ፣ ካብ ገዓት ምብላዕ፣ ካብ ፉል ምብላዕ ገለ መሊሃት ዝወፀ ህዝቢ ይኮነን። ትሪኦ ኢኻ ኣብዚ ዶኩሜንተሪ እንድሕር ርኢኻዮ፣ ከተማታት የርእየካ። ክነግረካ ከለዉ ናብቲ ዶኩሜንተሪ እዚ ሲ ኣብ ኤውሮጳ ወይ ኣብ ኤሽያ ኢልኩም ትግምቱ ትኾኑ፣ ግን እዚ ኣብ ናይሮቢ ይብለካ፣ እዚ ኣብ ሞምባሳ ይብለካ፣ እዚ ኣብ ሌጎስ ይብለካ። ገለ ገለ ዝኾነ ትርኢት ኢኻ ትርኢ። መንገድታት ድዩ፣ ታት ድዩ? ግን እዚ ናይ ቻይና ምእታው ንደንበ ተቃውሞ እውን ዓንቃፂ ክኸውን ይኽእል እዩ። ቻይና ሚሊታርሊ እያ ትጥቀም ነዞም ከምዚ ተቃወምቲ ዝኣመሰሉ። ናይ ታይዋን ጉዳይ ኣሎ ሕጂ፣ ዘይተረኣየ ቻይና ኣንጻር ዲሞክራሲ ትቃለሶ ዘላ፣ ኣብ ሆንግ ኮንግ ሕጂ ከምኡ ጌራ ነይራ እያ። ኢላ ኢላ ግን ብሓይሊ ሒዛቶ። ስለዚ እዚ ኣብ ወፃኢ ዘሎ ህዝቢ ነዚስ ከም ቅቡል ገይሩ ዝርእዮ፣ ፅባሕ ንግሆ ዕንቅፈና ምዃኑ ይርድኦም ዶ? ወልቲ ረኣያና ኣፈላለ እንድዩ። እቶም ኤርትራውያን ንጉዳይ ሃገርና ብስምዒት ዘይኮነስ ብዕምቆት ክሳብ ክንደይና ንፈልጥ። ነዚ ጉዳይ እዚ ንኽትርድኦ እኮ ኣፍልጦኻ ብዛዕባ ሃገርካ፣ ኣፍልጦኻ ብዛዕባ ከባቢኻ፣ ኣፍልጦኻ ብዛዕባ ኣብ ዓለም ዘሎ ምዕብልናታት፣ ኣብ ዓለም ዘሎ ጎበጣታት፣ እቲ ኮሎኒ ተሪፉስ ሕጂ ብሲስቴም ናይ ፋይናንስ ጌርካ ነተን ዓድታት ዝተሓዛ፣ ወርልድ ባንክ፣ IMF ነይሩ። መዓት ወለዳት ገይሩ ኣብ ዕዳታት ዘጥሕለን ነተን ሃገራት። ሕጂ ቻይና መፅያ ድማ ነዚ ሰሪዛ ጥራይ ንሕና እንደልዮ ክንወስድ፣ ንስኹም ትደልይዎ ድማ ካባና ትወስዱ፣ እንዳመዓራረና ንኸይድ ዝብል ብልሕታት ስለ ደምፀት ካብቲ ዕዳታት ምእንቲ ነፃ ክኾኑ እዮም እዞም ኩሎም ሃገራት ኣፍሪካ ዝወፁ። ከምዚ ሕጂ ግን እቲ መነባብሮ ናይቲ ህዝቢ ግን ኣብቲ ሃገር ኣይቅየርን እዩ። Too bad. ምክንያቱ ሓደ ጸሓፊ ኣሎ፣ ሓደ ሕጂ ሓሊፉ እዩ፣ ብህይወት ዓሊ መዝሩዕ እዩ ዝበሃል፣ ኢንተርናሽናል ኢንተሌክቹዋል ምሁር እዩ። ኣብ ሙሉእ ዓለም ዩኒቨርሲታት ናይ ዓለም ዝመሃረ፣ ክሳብ 30 መጻሕፍቲ ብቮልዩምስ ዝጸሓፈ እዩ። እሱ እንታይ ኢሉ ብዛዕባ እዚ ናይ ኣፍሪቃ ዘሎ ምዕብልናታት ምስ ሓተትዎ፣ ኣብ ኣፍሪቃ ሰማይ ዝበጽሕ ባላሶታት፣ ሰማይ ዝበጽሕ ገዛውቲ፣ ገለ ምዕብልናታት ኣብቲ ከተማ ይስራሕ ኢሉ። ግን ንዕኡ ነቲ ህንጻታት እቲ ብድሕሪኡ ኸድካ እንድሕር ርኢኻ፣ ኣብ ዚንጎ ዝነብር ሰብ፣ ዕንጨይትን ፈሓምን ዝስእን ሰብ ኢኻ ትረክብ እዩ በቲ ድሕሪት ምስ ከድካ። ስለዚ እቲ ሃገር ብምሉኡ ማዕቢሉ ወይ ናብ ምዕብልና የሳግም ኣሎ ክትብል ኣይትኽእልን ኢኻ። ቻይና ኸዓ እዚ ይግድሳን እዩ። ኣብቲ ሃገር እንታይ ስርዓት ኣሎ? ነቲ ህዝቢ መሰል ሕሉ ድዩ? ነቲ ህዝቢ ደማዕብል ድዩ? እዚ ኣይተየኦን እያ። ጥቕማ ጥራሕ እያ ትርኢ። እተን ደድልያ ትወስድ፣ ንዓኻ ድማ እተን ዘድልያኻ ትበካ፣ ብኡ ሕሳብ ጌርካ ሽዑ ነገር ተብሎ። ስለዚ ከምቲ መዝሩዕ ዝበሎ ሃይ ራይዝ ዌስተርን ካልቸር ቢልዲንግስ ዊዝኣውት ሞደርናይዜሽን ኢሉ እኳ ብዘይ ምዕብልና ዝስራሕ ዘሎ እዩ። ሓቁ እዩ ኸዓ። እቲ ዝግበር ኣብ ኣፍሪቃ ዘሎ ምዕብልናታት ብምዕብልና ናይቶም ኣፍሪቃውያን ነይሩ እንተዝኸውን፣ ናይቲ ዓቕሚ፣ ናይቲ ባህሊ፣ ናይ ኩሉ ወነንቲ እሶም ስለ ዝኾኑ፣ እቲ ቴክኖሎጂ ኣብቶም ኣፍሪቃውያን ተወኒኑ ኣሎ፣ ብብቕዓቶም ሰሪሖሞ ክትብል ትኽእል ኢኻ። እዚ ግን ጓና መጺኡ ሰሪሑልካ፣ ወላ ከተመሓድሮ እውን ይጽግመካ ኣሎ። ስለዚ እዚ ተረድኦታት እዚ እውን ኣብ ኣፍሪቃ ክረአ ኣለዎ። ንሕና ክንሪኦ ኣለና። ማለት ኣፍሪቃውያን ክንሪኦ ኣለና፣ ኤርትራውያን ክንሪኦ ኣለና። እቲ ዝግበር ምዕብላት፣ እቲ ዝግበር ዝምድናታት ምስ ቻይና ስጋብ ምድሪ ዘሊቑ ነቲ ድኻ ህዝቢ ክረድእ ዝኽእል ድዩ ኣይክእልን? ብኡ እዩ ክምዘን ዘለዎ። ኦኬ፣ ቴንክ ዩ ክቡራን ሰማዕትና። ሕጂ እውን ደጊመ ኣብ 902-494-2487 ደዊልኩም ቀጥታ ምስ ከማል ክትራኸቡ ትኽእሉ ኢኹም። ሓደ 3 ደቂቕ ዕረፍቲ ሃቡና።